በስመ አብ ወወልድ ወመንፈስ ቅዱስ አሃዱ አምላክ። አደረ ላኢልሃ ቃል ስጋ ኮነ ወተወልደ እምኔያ ቃል ስጋ ኮነ ቃል ስጋ ኮነ ቃል ስጋ ኮነ ወተወልደ እምኔያ። ሰላም ናይ እግዚአብሔር ምስኩላትና ይሁን ዝኸበርኩም ተኸታተልቲ ኣገልግሎት ፈነወ መርበብ ሓበሬታ ልሳን ተዋህዶ ቤተ ክርስቲያን ኤርትራ ከመይ ተቐኒ እዩ። እዚ ሰሙናዊ ሓደ ግዜ ናባኹም ዝፍኖ መደብ ልሳነ ተዋህዶ ቤተ ክርስቲያን ኤርትራ እዩ። መደብና ጀሚሩ ክሳዕ ዝፍፀም ብፅሞና ክትካተተሉና ብትሕትና ንዓደምኩ። ብመጀመርታ ናብቲ እዋናዊ ሓበሬታ ንጥፈታት ቤተ ክርስቲያን ሒዙልኩም ዝቐርብ መደብ ኣውደ ዜና ከብለኩም። ሰላም ከመይ ትውዕሉ ዝኸበርኩም ተኸታተልቲ መደፈነ ወልሳነ ተዋህዶ ሰሙናዊ ዜና ቤተ ክርስቲያን ሒዘልኩም ቀሪበ ዘለኹ ዲያቆን ብርሃነ በረኸቴ ሰናይ ምክትል። ሰንበት 10 የካቲት 2011 ዓመተ ምህረት ግእዝ ዓመታዊ በዓል ቤት ትምህርቲ ሰንበት ደብረ ገነት ኪዳነ ምህረት ቤተ ክርስቲያን እንቋ እንቋ ወሃበች ኪዳነ ምህረት ብዝብል መሪሕ ቃል ተኸቢሩ። ብድሮ ቀዳም 9 የካቲት 2011 ዓመተ ምህረት ግእዝ ጀመረ መርሃ ግብር ንህፃና ዝሃንፅ ንወለዲ ዝመክር ብመዝሙርን ግጥምን ሕቶን መልስን ዝተሰነየ ካብ 0 ክፍሊ ክሳብ 9 ክፍሊ ዘለው ተምሃሮ ዝተፈላለየ መደባት ኣቕሪቦም። ብመጀመርታ ካብ 0 ክፍሊ ክሳብ 30 ክፍሊ ዘለው ተምሃሮ ብምኡዝ ህፃና ውልሳን ግነዩ ለእግዚኣብሄር ካብ ፍጡራን ንላዕሊ ኣብያተ ዘወቅሮ ዝብሉ መዛሙር ምስ ዘመሩ ህፃን ቤትኤል ንኺዳነ ምህረት ዝገልጽ ግጥሚ ከተቐርብ ከላ ህፃን እልልታ ድማ ኣንብቡኒ ይብላሎ መፅሓፍ ቅዱስ ዝብል ግጥሚ ኣቕሪባ። ብዛዕባ ጥቕሚ ጸሎት ቅልል ዝበለ ኣገላልጻ ብህፃን ሰምሃር ክግለጽ ከሎ ሓቋፊት ኩሉ ብዝብል ኣርእስቲ ህፃን ኣርያምን ህፃን ሙዚትን እናተቓበላን ህፃናትን ወለድን ዝመሰጠ መልእኽቲ ኣመሓላሊፈን። ብምቕጻል በብወገኖም ተምሃሮ 4ይን 5ይን ክፍሊ ተምሃሮ 6ይን 8ይን ክፍሊ ከምኡውን ተምሃሮ 9ይ ክፍልን እግዚኣብሄር ዘመስግኑ ልዕሊ 10 መዛሙር ምስ ዘመሩ ኣብ ትምህርቲ ሃይማኖትን ገሊ ቅዱሳንን ዘተኮረ ውድድር ሕቶን መልስን ተኻይዱ። ንወለዲ ዝመክር ዝዘራእካዮ ኢኻ እተዓጽድ ዝኣርእስቱ መንፈሳዊ ምርኢት ምስ ቀረበ ብኣካያደ ስራሕ ሃገረ ስብከት ኣስመራ ሊቀ ካህናት ዘርአ ኣስመላሽ ኣባታዊ ምዕዳን ተዋሂቡ። እቲ ጉባኤ ድማ ብጸሎተ ምህላስ 17 ፈረቓ ድሕሪ ቀትሪ ተፈጺሙ። ሰንበት 10 የካቲት 2011 ዓመተ ምህረት ግእዝ ድሕሪ ጸሎተ ቅዳሴ ካብ ሰዓት 9 ቅድሚ ቀትሪ ክሳብ ፍርቂ መዓልቲ ብስእላዊ ኣገላልጻ ዝተሰነየ ኣውደ ርእይ ቀሪቡ። ነዚ ኣውደ ርእይ ካብ ዝነኣሱ ህፃናት ክሳብ ዝዓበይ ወለዲ ዝተፈላለዩ ኣርእስትታት ትምህርቲ ሃይማኖት ብህፃናት እናተገልጸሎም ብኣድናቆት ተዓዚቦሙ። ስሩዕ መደብ ሰዓት 3 ድሕሪ ቀትሪ ብጸሎትን ንባበ ወንጀልን ጀመረ። ዲያቆናት እንቋ እንቋ ወሃበች ኪዳነ ምህረት ወሳሂሉ በዘበቱ ጸዲቅ ሃጢኣን ይክሉ እናኣዝየሙ ያሬዳዊ ዝማሬ ኣስሚዖም። ነቲ ጉባኤ ዝመሰጠ ኣብ ማእከላይ ዕድመ ዘለዉ መዘምራን ዓበይቲ መዘምራን ተምሃሮ ኮሌጅን ሰራሕተኛታትን ሓደ ድሕሪ ሓደ መዝሙር ኣቕሪቦም። ንመንእሰያትን ወለድን ዕላማ ዝገበረ ዓሚቕ ስብከተ ወንጀል ብሊቀ ካህናት ዘርአ ኣስመላሽ ድማ ተዋሂቡ። ቀጺሎም ውሉደ ክህነት ብያሬዳዊ ወረብ ነቲ ጉባኤ ምስ ኣማዕርግዎ ኩሎም ተሳተፍቲ ጉባኤ በሰቂለ ህልና በሰፊያ እድ ብሕብረት ሰኣሊ ለነ ቅድስ እናበሉ ዘሚሮም። ኣብ መወዳእታ ንኩሎም ዕዉታት ህፃናትን መንእሰያትን መተባብዒ ሽልማትን ህያባትን ምስተዓደለ ብጸሎተ ምህላ እቲ ጉባኤ ተፈጺሙ። ኣብዚ ጉባኤ ዝተሳተፉ ውልደ ክህነት ወለዲ መንእሰያትን ህፃናትን በቲ ዘቐረበ መደብ በረኸተ ስጋን ነፍስን ከም ዝረኸቡ ገሊፆም። ናይ 2011 ዓመተ ምህረት ዓመታዊ በዓል ቤት ትምህርቲ ሰንበት ደብረ ገነት ኪዳነ ምህረት ቤተ ክርስቲያን ሰንበል ንመበል 16 ግዚኡ ዝኽበር ዘሎ እዩ። ብዕለት 12 የካቲት 2011 ዓመተ ምህረት ግእዝ ሓለፍቲ ክፍልታት መንበር ፓትርያርክን ሃገረ ስብከታትን ኣብ ዝተረኽብሉ ሓፈሻዊ ኣኼባ ኣርያማተ ስብከት ኣብ ኣዳራሽ ቤት ፅሕፈት መንበረ ፓትርያርክ ተኻይዱ። ኣብቲ መሪሕነት ሓላፊ ኣርያማተ ስብከት ሊቀ ካህና ዘሚካኤል ኣብርሃም ዝተኻየደ ኣኼባ መደብ ብጸሎት ምስተጀመረ
ወይከውና አሃደ መርኤተ ለአሃዱ ኖላዌ ዮሐንስ ወንጌል ምዕራፍ 10 ፍቅድ 17 ብዝብል ኣርእስቲ ብሓላፊ ክፍሊ ስበት ኮተ ወንጌል መርጌታ ስምዖን በየነ ትምህርቲ ተዋሂቡ ካብኡ ምቕጻል ብሊቀ ካህናት ዘሚካኤል እናተመርሐ ሓድነት ሃገረ ስብከታት ምስ መንፈሳውን ምምሕዳራውን ክፍልታት መንበረ ፓትርያርክ ሓፈሻዊ ኣሰራርሓ ማለት ኣቀራርባ ቅጥዒ ኣተሓዛ መዝገብ ምሕደራን ፋይናንስን ብዝያዳ ድማ ኣብ መንፈሳውያን ጉዳያት ዘተኮሩ ኣርእስታት ብምልዓል ዘትዮም ስዒቡ ብሓለፍቲ ነፍሲ ወከፍ ክብልታት መንበረ ፓትርያርክ ንሃገረ ስብከት ዝምልከት መልእክታት ምስ ቀረበ ተሳተፍቲ ንዘለዓልዎም ርእቶታትን ሃነፅቲ ሓሳባትን ከምኡውን ሕቶታትን ማእከል ብምግባር ምስተዘተየ ኣኼባ ኣብ ሰዓታት ድሕሪ ቀትሪ ተዛዚሙ ድሕሪ እቲ ኣኼባ ሓላፊ ክፍሊ ኣድያማተ ስብከት ሊቀ ካህናት ዘሚካኤል ኣብርሃም ኣብ ዘመሓላልፎ መልእኽቲ ዝወፁ መምርሕታት ኣብ ባይት ኣብ ባዕሎም ክስርሑ ዝኽእሉ ስለ ዘይኮኑ ናብ ተግባር ንምልዋጦም ሃገረ ስብከታት ጉበአን ክገብራ ከም ዝግበአና ዘኻኺሮም ከምኡውን ዕብየትን ምዕባለን ናይ ነፍሲ ወከፍ ቤተ ክርስቲያን ንሓፈሻዊ ምዕባለ ቤተ ክርስቲያንና ድርኺ ዝፈጥር ስለ ዝኾነ ሃገረ ስብከታት ነፍሲ ወከፍ ቤተ ክርስቲያን እተዓብየሉ ስራሕ ክሰርሓ ከም ዘለዎና ተናጊሮም ኣኼባ ኣድያማተ ስብከት ሰለስተ ወርሓዊ ብስሩዕ ዝካየድ ኮይኑ እዚ ናይ ሎሚ ኣኼባ ግና ንጉባኤ ቅዱስ ሲኖዶስን ጾመነ ነዌን ምክንያት ብምግባር ዝተሰርዐ እዩ ኣብ ተመሳሳሊ ዜና ብ13 የካቲት 2011 ዓ ም ግዝ ኣብ ኣዳራሽ ቤት ፅሕፈት መንበር ፓትርያርክ ኩለን ኣብያተ ክርስትያናት ኣስመራ ዝተሳተፈ ናይ ሃገረ ስብከት ኣስመራ ኣኼባ ተኻይዱ ዕላማ ናይቲ ኣብ ሰዓታት ቅድሚ ቀትሪ ዝተኻየደ ኣኼባ ኣብ መንፈሳዊ ኣገልግሎትን ምክትታል ካህናትን ዘተኮረ ኮይኑ ብሓላፊ ሃገረ ስብከት ኣስመራ ሊቀ ካህና ዘርኢ ኣስመላሽ ተማእኪሉ ኣብዞም ኣርእስቲ ሰፊሕ ዘተ ኣካይዱ ተሳተፍቲ እውን ብወገኖም ክትግበሩ ኣለዎም ዝበልዎም ሓሳባት ምስ ኣብነታት ብምስናይ ኣቕሪቦም ኣብቲ ዝተገብረ ኣኼባ ናይ መንበረ ፓትርያርክ መንፈሳውን ምሕደራውን ክፍልታት ብፍላይ ክፍሊ ስብከተ ወንጀል ክፍሊ ትምህርቲ ሰንበትን ኣገልግሎት ካህናትን ኣገደስቲ ሓበሬታታት ሰፊሕ መብርሂ ብምሃብ ኣመሓላሊፎም ኣብ መደምደምታ ናይ ኣብያተ ክርስትያናት ኣገልግሎት ብፍላይ ኣብ ግዜ ኣፅዋማት ክሕይል ከም ዝግባእ ብተወሳኺ እውን ስሩዑን ምዕሩይን ክኸውን ከም ዘለዎ ንዕብየት ውሉደ ክህነት ኮርሳት ክስራዕ ምዃኖምን ሓበሬታ ተዋሂቡ ብፍላይ ድማ ኣብ ኩለን ኣብያተ ክርስትያናት ንምእመናን ዝውሃብ ስብከተ ወንጌል ክሕይል ስሩዕ ናይ ትምህርቲ ኣገልግሎት ውሃብን መዘኻኸሪ ቀሪቡ ክቡራት ተኸታተልቲ መደብና ክትከታተልዎ ፀናሕኩም ሰሙናዊ ዜና ቤተ ክርስትያን እዩ ንሳኹም ፀናሕኩ ዲያቆን ብርሃነ በረኸቴ ሰናይ ምክትል ዝኸበርኩም ተኸታተልቲ ካብዚ ቐፂልና ነቕርበልኩም ንኣውደ ስብከት መርሃ ግብርና እዩ ንሎሚ ትምህርቲ ዘቕርቡልና መምህርና መምህር ስምዖን በየነ እዮም ንመምህርና ተዛራቢት ልሳን ንዓና ድማ ሰማይት እዝነ ልቦና እግዚኣብሔር ኣምላኽ ይዓድለና በስመ ኣብ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን ብክርስቶስ ክርስቲያን ብወልድ ውሉዳን ብመንፈስ ቅዱስ መንፈሳውያን ተሰመኹም ስድራ እግዚኣብሄር ኣኽሊል መመክሒትና ጀማሪ ድሕነትና መሰረት ንፅህናና ናይ ዝኾነት እመብርሃን ቅድስት ድንግል ማርያም ኣዴና ጸሎትን ኣማላድነትን ናይ ኩላቶም ሁርያን እግዚኣብሄር በረኸትን ረድኤትን ተኣምኑ ስድራ እግዚኣብሄር ኣንትሙ ብርሃኑ ለዓለም ናይዚ ዓለም እዚ ብርሃን ንስኻትኩም ይኹም ዝተባሃልኩም ኣቦታተይ ካይናት ኣይንቲ እግዚኣብሄር ካይናት ላኣይካነ ምስጢር ዲያቆናት ኣንትሙ ኣልባሲሁ ለክርስቶስ ናይ ክርስቶስ ንጹህ ኣልባስ ንስኻትኩም ይኹም ዝተባሃልኩም ምእመናን ምእመናት ብሓፈሻ ናይ እግዚኣብሄር ቤተሰብ ብስም እግዚኣብሄር ኣምላኽና ከመይ ሓዲርኩም ኣሜን ሕያዋይ እግዚኣብሄር ኣምላኽና ሕሉፍ ኣበሳናን ሓጢኣትናን ከይፀብፀበ ካብ ፀልማት ለይቲ ናብ ብርሃን መዓልቲ ብድሓነ ሰላም ኣሰጋጊሩ ኣብዛ ቅድስቲ ዕለት ምድራዊ ዘይኮነ ሰማያዊ ቃሉ ክንሰምዕ ምድራዊ ተስፋ ዘይኮነ ሰማያዊ ተስፋ ክንረክብ ብቓሉ ክንዘራርብ ስለ ዝፈቐደልና መድሃኒ ዓለም ጎይታናን መድሓናን ኢየሱስ ክርስቶስ ዝኸበረን ዝተመስገነን ይኹን ትማል ምሳና ነይሮም ሎሚ ምሳና ዘየለዉ ደቂሶም ዘይተንስኡ ብሞት ምክንያት ካብዚ ዓለም እዚ ዝተፈለዩ ኩላቶም ኣቦታትና ልዑል እግዚኣብሄር ኣምላኽና ዕረፍተ ነፍሲ ክቦም ሓሚሞም ኣብ ሕክምናን ኣብ ማያ ጸሎትን ኣብ ገዝኦምን ደቂሶም ዘለዉ ኩላቶም ከዓ መድሃኒ ዓለም ክርስቶስ ኣምላኽና ፈውሰ ምሕረቱ ክልእኸሎም ተኣሲሮም ኣብ ፅኑ ማእሰርትን ኣብ ስደትን ኣብ ሓዘንን ዘለዉ ኩላቶም ሕያዋይ እግዚኣብሄር ኣምላኽና ሰላምን ፍቕርን ራህዋን ቅሳነትን ክእውጀሎም ቅዱስ ፍቓዱ ይኹነልና
حدن كلتن عبت اكبلو حدن كلتن بسني عبت اكبلو انا ما اخلكم على الخز بلا مدهاني علم كرسوس عملاخنا اما اخلنا ترخيبو سمايا وطوابون مستيرون كغلصلنا قدس فقادو يخنلنا نا اكزيابيهر بيتسب كمال اسنا متن حجين مهارو خن فقاد اكزيابيهر مبار رقب سنايت انتنوه ناينو ملكعن يا رقبي زبل ناين مبرهان ناي قدس دنجل ماريا مادينا مستالياوي تمرتيو اذا ارسي تمرتي زامنتاين رخبو انتيلنا ابوري زفطرت مرا شمنت فقد عثرت حدا سفيحو تصحفلنا له ممنان اقدم عبيلنا نارس تمرتنا قن مرعينا غنا قدس دنجل مريم من يازبل حزز ولا استكنرينا مبرهان قدس دنجل مريم عدينا قن مفطر عالم ابحلنا املاح زنبرت بزح مثالي استنغرلا نبي استنبيولا قدسان سماعات كا برهان غرامن زوطلا قدس عديا ممنان مبرهان قدس دنجل مريم عدينا መልከኛ ናይ ኑህር ግቢ ድንግል ማርያም ካወባ ያቀምን ካበዲያ ሃናን ተወሊዳ ያቀምን ሃናን ምንም ኳውላ ዘይነበረም ወለድን ተነበሩ ግን በቃል ኪዳኑም ጸኒዖም ወልድ ውበት እግዚአብሔር መሃኑ ተረዲቦም ና ቤት እግዚአብሔር እና ተማለሱ ነት ለሚንካየው ዘይከል ነገር ካየው ዘይርስህያው እግዚአብሔር አምላክና በጸሎት ለምንወ ከመነበሩ ታሪክ ቤተ ክርስቲያን ይነግረና ምእመናን ወይታናን መድሐናን ኢየሱስ ክርስቶስ አወንጌል ማቴዎስ ምዕራፍ 10 ሐደ ፍቅድ ኢሳን ሸሞንተን ኩሉኹም ትጭነቁን ጦር ዘኸበደኩም ናባይኑ አነ ከዕርፈኩም አነ ጾር ያቀልልዩ አርዑቴ ካፈኪሲ ከም ዝበለ ነቲ ከቢ ዝኾነ ጾር ናይ ውላድ ዘይምህላው ያቄ ምንሃና ናብ እግዚአብሔር እናተማለሱ እግዚአብሔር አምላኽና ይነግረው ከም ዝነበሩ ዘለመንካይ ዘይከልሉ እግዚአብሔር አምላኽና ኸ አብዕሎትን አብሰዓቱን ንኹሉ ዓለም ሓጎስን ደስታን ትኸውን ድንግል ማርያም አዴና አዳማው ሓጢያት ዘይሓለፋ ካብ ንስቲ ብርኽቲ ካብ መላእኽትን ላዕሊ ትሕቲ ፈጣሪ ዝኾነት ድንግል ማርያም ካብኦም ክትወለድ ከም ዝፈቐደ ታሪክ ቤተ ክርስቲያን ይነግረና ምእመናን መብርሃን ቅዱስ ድንግል ማርያም አዴና ካብ ኣባ ያቄምን ካብ ኣዲ ሃናን ምስ ተወለደት ብኹሉ ኣገልግሎታ ንእግዚአብሔር ደስ ዘብል ኣገልግሎት ንዓየትያ ተዓይ ዝነበረት ኣብ ቤት መቅደስ ገና ዋሰስ ዓመትም ኮላ ባና ዲያን ሪኦም ከይጸገቧ ሲዒሞም ከይጸገቡን ኣብ ቤት መቅደስ ክመብፅዖ ምሳብዋ ኣብ ቤት መቅደስ 12 ዓመት ከም ተቐመጠት ታሪክ ቤተ ክርስቲያን ይነግረና ምእመናን ሓደ ነገር ክንርድኦ መብርሃን ቅዱስ ድንግል ማርያም ኣዴና ኣብ ቤት መቅደስ ተቐሚጣ ብዋዛ ፈዛዛ ዘይኮነ መፅሓፍትን እናንበበት ትመላለስ ከምዝነበረት ቅዱስ ኤፍሬም ስራዊ ይገልጸልና ቅዱስ ኤፍሬም ስራዊ ውዳሴ ማርያም ክገልጽ እንከሎ ኦ ደብር ነባቢት በትሕትና ይብላ ብትሕትና ትዛረብ ናይ ትሕትና ኣደ ንስኸይኸ ይብል እዚ እንታይ ማለት እዩ እንቴልና መብርሃን ቅዱስ ድንግል ማርያም ኣዴና ካብ ዕለታት ሓደ መዓልቲ ትንቢት ኢሳያስ መፅሓፍ ቅዱስ ከተንብብ እንከላ ናሆ ድንግል ትፀንስ ወትወልድ ወልደ ዝብል ትንቢት ምስ ረኣየት ድንግል ብድንግልና ክትፀንስ እያ ወደኻ ክትወልድ እያ ዝብል ትንቢት ኢሳያስ ምዕራፍ ሸዓተ ፍቅድ 14 ምሰንበበት ከም ኩላትና ደቂ ሰባት ኣነንተ ዝኸውን ኣይበለትን ምእመናን ዘለናያ ክፉ ዘመን ኣነ ንዓይን ዝነገሰሉ ዘመን ኢና ዘለና እመብርሃን ግና ነዚ ትንቢት እዚ ምሰንበበት እቲ ኣደ ጎይታ ኣነንተ ዝኸውን ኣይበለትን እንታይ ደኣ ዝበለት ይብል ኣነስ ኣብ ዘመን እዛ ድንግል እዚኣ እንተ ዝበፅሕ ነይረ ማይ እናወረድኩ ዕንጨይቲ እናሰበርኩ መገልገል ክዋ ነይረያ ዝበለት ክብርን እግዚኣብሔር ኣምላኽና ይኹኖ ምእመናን ትሕትና ማለት እዚ ማለት እዩ መብርሃን ቅዱስ ድንግል ማርያም ኣዴና ነቲ ዝነበረ ትንቢት ኣነንተ ዝኸውን ዘይኮነት ኣገልጋሊት ክትከውን ስለተመነየት እቲ ትሕት ዝብል ከዓ ልዕል ስለ ዝብል ምክንያቱ ሃዋርያ ያዕቆብ ኣብ መልእኽቶ ፅሒፍዎ ከም ዘሎ ያዕቆብ ምዕራፍ 4 ፍቅዲ 6 እግዚኣብሔር ኣምላኽ ንዕቡያት ይፃረሮም ንትሕታት ግና እንታይ ሂቦም ኢሉ ክብርን ፀጋን ሂቦም ምእመናን ሓደ ሕቶ ክንሓተኩም ማይ ኣብ ዓሚቕ ቦታ ዶ ይርከብ ወይ ኣብ በሪኽ ቦታ እንተልና ማይ ኣብ ዓሚቕ ቦታ እዩ ዝርከብ ኣብ በሪኽ ቦታ ኣይኮነን ፀጋ እግዚኣብሔር ከዓ ትሕትና ብ ዘለዎ ሰብ እዩ ዝርከብ ስለዚ እመብርሃን ቅዱስ ድንግል ማርያም ኣዴና ከምዝበለ ፍሉይ ዝኾነ ትሕትናን ክብርን ዝነበራ ኣደሰ ዝነበረት ነፀራብ እምሰማይ እግዚኣብሔር ኣብ ኣቦና ኣብ ሰማያት ኮይኑ ትሕትናኣን ኩሉ ኣካይዳኣ ንፅህናኣን ስለሰሓቡ ካብኣ ክውለድ ኣብኣ ከም ዝሓደረ መፅሓፍ ቅዱስ ይነግረና ስለዚ ምእመናን እዚ ድንግል ማርያም ኣዴና ክብራን ፀጋኣን እዚ ካብ ኮነ ቅዱሳን ኣቦታትና መፅሓፍ ቅዱስ ብምሳሌ ገልፅዋ ስለ ዝነበሩ ሕጂ ንምሃሮ ትምህርቲ እምበኣር እንታይ ርግብ ሰናይት እንተኖ ናይኖ መልክዕኛ ርግቢት ድንግል ማርያም ናይኖ መልክዕኛ ርግቢት ንስኺኺ ናውለ ኣቦታትና ቅዱሳን የመስግንዋን የገልግልዋን ከም ዝነበሩ መፅሓፍ ቅዱስ ይነግረና ስለዚ ምእመናን ኣብኡ ዘፍጠት ምዕራፍ 8 ፍቅድ 11 ዘሎ ኣርእስቲ መሰረት ምግባር መልክዕኛ ናይኖ ርግቢት ዝብል ኣርእስቲ ክንርኢና እግዚኣብሔር ኣምላኽና ፀጉ የብዝሐና ስለዚ ኖህ መን እዩ መልክዕኛ ናይ ኑህር ግቢት ከመን እያ እንተልና ምእመናን ኖህ ኣብቲ ክፉ ዘመን ዓለም ካብ ኣምኾተ እግዚኣብሄር ናብ ኣምኾተ ጣዖት ካብ ገቢረ ሰናይ ናብ ገቢረ እከይ ከይዳትሉ ኣብ ዝነበረ ዘመን ፅድቂ ተሳኢንሉ ኩላቶም ሰባት ንእግዚኣብሄር ገዲፎም ኣብ ጣዖት ኣብ ዘምለኽሉ ዝነበሩ ዘመን ብክፉ ተግባራት ኣብ ዝመላለስሉ ዝነበሩ ዘመን ዝነበረ ሓደ ፃደቅ ኣቦ እዩ ኣብ ዘፍጥረት ምዕራፍ 6
جمعناك شو عتن شو منتن ترينيا سفيه زغن تاريخ ما يبونانا هلو مؤمنان اكزيابير عملاحنا النبي سكيل تزاربو حدك قالالو تنبيتي سكيل ملاحة سرطة شو منتن فقدي إسان قلتن انترينا أنا بموت حتى أنز حبوس عملاحي كونكون كلهم بي وطكت نوبري يزدالي برس لازم مؤمنان من المكاب تقدمي تعلم أبزمن نهز نور السبات كاب حتيات رحيقهم كاب صدق رحيقهم بحتيات مرالسون تنبرو اكزيابير قنا بموت حتى أنز لازي حبوس منو سدد اللوم يبل نوه قنا توم هزبي بنسحنا بكزيابير كملسو كمعدومن كنغرمن كلن ساعتهم غنا يقدسو لنا بوريبل سلازن امنان اغزابير املاحنا حيواي سلازونه نتم عبد زمن نو نور سبات ميت عامه زاكل ناين الصحه ادمه يبوم اغزابير ننسح زغون ان يابن امنان امنسو كفي وتنا نفتشو اغزابير كندي غزي ناين الصحه ادمه يبنالو اغزابير كندي غزي صويعنا نحنا خانا ومصابينا لنا كلاتنا لبنا نفتش مالتي من اغزابير املاحنا حياو نوتن مغلات ميت عامه زاكل ناين الصحه ادمه كون تابوم توم سبات غنا نقال قال إغزيابيهر إزانم كيسم عبطن صوياتي دهوبو سيز نبرو نابت بإغزيابيهر بنوه غير الزارو من نبرك قلات آياس توعل النبوري بل من يعجب قال آيات إميتي وص مرف أربعته فقدي أربعتين ترين عبت مدات الزمن سبات نغال أملاك كيسمو إزانم صوياتي كدهبي بلنا مؤمنان كندي سباتنا قال أملاك ينسم إزانات صوياتي دهب زلو كنتم عب زمن نهز نور سبات نغال أملاك قريفنا عبطن صوياتي ندهب صوياتي نقدس بزاحة سباتها لنا إغزيابيهر يقريب لنا سلازي إذا زمن نهز نور سبات نوه كزاربو من كل نساتهم أي سمعوا النبوري بل إغزيابيهر قنا كمتي قالوا مسر دهر ميت عنا زاكل أنت هاي قبل ريبل نبع علم ما يأهي لأخ ريبل أغدي مدن أكزي أبيهر أنا ما يأهي كل إخيس لذي كاب كفو تقبالاتكم تملسوا النابرة يمعدو مني نقرو من كل نابرة تاريخ مصحف قدوشي نقرنا توم سبات نغال أملاح نسمع إزانهم سلزي عاد صوقنا أكزي أبيهر أملاح قطعو لأخ ريبل ما نبع علم لأخ ريبل ما يأهي نربع معتنا نربع علي تنزاكن بذي مقرأ زنب ريبل كله عب عالم نبرة فترة كعك عب إنساج من نفس بخون كل نجر بملوط أفئي بالبجكاتهم عطنا يدحنا تمركب نسمه زعاتو سبات إنساتات معلاتي سلزم إمنان إخزيابي راملاحنا نتقدم يتعلم بخمزة أمثل كي بتقواراتهم زأكل بخمزة أمثل موطعاتك حالفهم كله نهون سدرابيت عندنا نبتنا يدحنا تمركب سزعاتو كما أهين تيكون يبل دحان يبلنا هاريا ودس بيت وسن ذك على ذا ابكلاي ملختوم عرف كل تفقد حمشت غليص ولو انتايبل نتقدمي تعلمون اغزيابير عين حفان يبل اكدا نابتن ايد حطان علم ماي اهي اورده نتسبح صدق زونه نو غنا حمش اهي اسو طراي ادحانو يبل نتسبح صدق زونه مقال املخن بر مخال قال زي سمع زنبره بفقد اغزيابير زمانه زنبره نهون نو غنا مسمن دحانه يبل مسدرا بيتو دحانه يبل تمقالت بمول ام غنا كان يطفو مصحح قدس ينغرنا سلازم امنان تنستيرن بارابزيو ما ياهي با معتنا اربع ليت مسارمه مغنق اس كاميتن 50 معلطات كن وسدلو مصحح قدس ينغرنا نون بارات كم زموتن كله كابتا صب كابتا صباب مركب كابتا صلمات مركب نوص انت هاي جبره يبل اقدم كواخ لا اخيبل كواخن من تايلي اخوانتينا اتمريت نقيصو ناي نقصن منت كريالو مالتي نو كواخ غنا ملوختو كيف تصمه بو غيرو انت هاي جبره يبل نابنو هاي تملسن بو غيرو ترف هاي يبل نوه شعات معات تعقسو انت هيقبر نتعلق بيتي لأخا وتعقسو سواء موالة كايبة فالنواء لرقب وستمدر كما ترعى يبل نوه هبونا نتعلق بيت مريت نغيطان اي نغز قتل من انت كتري دحل شعات معات لأخا يبل تا رقب بيت مبال كمال اغتا حدا نقر حزات مات انت يبل وقبعتها بيهو يئيت رقب في الناسرك وواتي وستعفها قطل زيت واي مرنوه كمانات قم ماي من مدر دهري سرك غزيين اغامشه تارغبيت غنا ماي اهي كم زنقصن كم تودئن ماي اهي كم زتودى مريت كان نقصن مغلات قزل اول حزان نامنه مصات يبل منان تنستير ابزي ملكعني انا يعني رغبيت تبهز اللامبار زي يامات اغامشه منو زبسر نجر مالتي ناينو حزن نبحغوس ناينو نبعت نابلتا زقير انت حزاتو لمصات يبل قزل اول حزان نامنه مصات يبل نو شعو تما اهي كم تودى مريت كم زنقص سلام كم زخنه فليتو كافتان مركب وتيم تاي جبريبل ميغزي ابير املخو مسوات جبريبل او اذا فتت مرات شعته كافقد حد انت بيبنا يا معنات لازم امنان تقند مستيرن بعد انتي دنجل مريم ناي ذا ملكعنيا رغبيت امثال يا رغب سنايت انتونو ابوتاتنا قدسان دنجل مريم ناي نو ملكعنيا رغبيت نسخي منو حزننا بحغوس نبعاتنا بللتا زغيرك ملكعنيا رغبيت نسخي خبن بالا بوتاتنا قدسان دنجل مريم مستملكعنيا ناي نو رغبيت نامساسلو يمسغنوا سلازم امنان حجن ريوم بعد انتي انتنا
እታ መልክዕኛ ናይ ንሁሪ ግቢት ዝገበረቶ ኣገልግሎትን ድንግል ማርያም ኣብ ልዕሊና ዝገበረቶ ኣገልግሎትን ከምዚ ክንገረና ፀንሐ እታ መልክዕኛ ናይ ንሁሪ ግቢት ቆፅሪ ኣውሊዕ ሒዛ ናብ ኖህ ምስ መፀት ኖህ እንታይ ዝኾነ ይብል ብሓጎስ ንእግዚኣብሔር ኣምላኽ ኣመስገነ። ስለምንታይ እንተልና ካብዛ ፀባብ መርከብ እዚኣ ክወፅእ እግዚኣብሔር መከሩ ወዲዩ ማለት እዩ። እግዚኣብሔር ንምድሪ ብምሕረት ጠሚትዎ ኣሎ መሬት ንቕፃ ሰናይ ፍረ ከተፍሪ ጀሚራ ብምባል ናብ ተኸቢርላ ዝነብር ነበረ መሬት እንታይ ገበረ ካብ መርከብ ወፂኡ ንመና ኣመስገነ ይብል ንእግዚኣብሔር ኣምላኹ መስዋዕት ብምግባር ኣመስገነ ይብል። ስለምንታይ ኢኖ ኣመስጊኑ እንተልና እታ ርግቢት ቆፅሊ ኣውሊዕ ሒዛትሉ ስለዝመፀ። ስለዚ ምእመናን ኣቦታትና ሊቃውንት እምበኣር ብከምዚ ይምስልዋ እታ ርግቢት ናይ ድንግል ማርያም ምሳሌ፣ እቲ ቆፅሊ ኣውሊዕ ከዓ ናይ መን ምሳሌ ይብሉ ናይ ጎይታናን መድሓናን ኢየሱስ ክርስቶስ ምሳሌ ይብሉ። ስለዚ ምእመናን እስኪ ድንግል ማርያም ኣባና ዝገበለቶ ኣገልግሎት ምዛ መልክዕኛ ርግቢት ናይ ኖህ እናመሳሰልና ከም ፈቓድ እግዚኣብሄር ንርኢ። ንኣብነት መልክዕኛ ናይ ኖህ ርግቢት ኣብ ቤተልሄም ክንርኢ ኢና። መልክዕኛ ናይ ኖህ ርግቢት ትበሃል ዘላ ድንግል ማርያም ኣብ ቤተልሄም ዝገበረቶ ኣገልግሎት ምክንያቱ እታ መልክዕኛ ርግቢት ንኖህ ከም ዘበሰረቶ ድንግል ማርያም ከዓ ንዓና ኣበሲራትኛ መብርሃን ቅዱስ ድንግል ማርያም ኣዴና ኣብ ቤተልሄም ንጎይታና መድሓና ንኢየሱስ ክርስቶስ ምስ ወለደቶ ከምቲ ትንቢት ዝተነገረላ ማለት እዩ። ቃል ትንቢት ነቢያት ንምፍፃም ተስፋ ቅዱሳን ንምፍፃም ዓመተ ኩነኔ ዓመተ ፍዳ ተወዲዩ ኢልኩም እዩ መርገመ ስጋ መርገመ ነፍሲ ተወዲዩ ንምባል ድንግል ማርያም ኣዴና ኣብ ቤተልሄም ንመን ሒዛቶ ተረኸበት ይብል ንጎይታናን መድሓናን ኢየሱስ ክርስቶስ ሒዛቶ ተረኸበት ይብል። መብርሃን ቅዱስ ድንግል ማርያም ኣዴና ንጎይታናን መድሓናን ኢየሱስ ክርስቶስ ኣብ ቤተልሄም እያ ዝወለደቶ። ስለዚ ሰባት ጎይታናን መድሓናን ኢየሱስ ክርስቶስ ኣብ ቤተልሄም ተወሊዱ ምስ ረኣዩ ዝገበርዎ ኣገልግሎት እንተርኢና ከዓ ምእመናን መጀመርታ ግዜ ጎይታናን መድሓናን ኢየሱስ ክርስቶስ ኣብ ተወለደሉ ዘመን ንጉስ ጢሮስ እንታይ ገበረ ይብል ንኩሉ ህዝቢ ዓለም ክቁፀር ኣዋጅ ኣወጀ ይብል። ስለምንታይ ቅድሚኡ ኣዋጅ ዘይኣወጀ እንተልና ጎይታናን መድሓናን ኢየሱስ ክርስቶስ ንህዝብን ኣህዛብን ንሓጣን ንፃድቃንን ክፅውዕ ዝመፅሐያዋይ ኣምላኽ ስለዝኾነ ከምቲ ህዝብን ኣህዛብን ብሓንሳብ ዝተቆፀርሉ ልክዕ ጎይታናን መድሓናን ኢየሱስ ክርስቶስ ካብታ መልክዕኛ ርግቢ ድንግል ማርያም ዝተወልደካ ህዝብን ኣህዛብን ብሓዛብ ንኣምላኽ ከመዝግኑ ጀመሩ። መላእኽትን ሰባትን ከዓ ቅዱስ ያሬድ እንታይ ይብል ኣሃደ መርኤተ ኮኑ መላእክቲ ወሰብ ይብል መላእክትን ሰባትን ከዓ ሓደ ማሕበር ኮይኖም ንመን ኣገልገልዎ ይብል ንእግዚኣብሔር ኣመስገንዎ። ምክንያቱ ብኣዳማዊ ሓጢኣት ምክንያት ኣዳምን ሄዋን ብዝገበርዎ በደል ምክንያት ንሕና ወልድነት እግዚኣብሔር ጠፊእና ኣብ መንጎ እግዚኣብሔርና ኣብ መንጎና ዝነበረ ርክብ ተዓጢኡ ስለ ዝነበረ ክርስቶስ ኣምላኽና ከዓ ከም ቃሉ መሰረት ነዚ ርክብ እዚ እንታይ ክገብር ምስኡ ምእንቲ ከቕርበና ናብዚ ዓለም እዚ ሰብ ዝመፀ ጎይታናን መድሓናን የሱስ ክርስቶስ ኣብ ቤተልሄም ዝተወልደ ህዝቢ ዓለም ብኩሉ ክቁፀር ጀመረ። ምክንያቱ ክርስቶስ ኣምላኽና ካብ ሓጢኣት ናብ ፅድቂ ካብ ኣምልኮቶ ጣዖት ናብ ኣምልኮቱ ክቆፅረና ከም ዝመፀ ዝገልፅ ምልክት ማለት እዩ። ምክንያቱ ቀዳማይ ጴጥሮስ ምዕራፍ 2 ፍቅዲ 10 እንተሪኢና ንስኻትኩም ቀደም ህዝቢ ኣይነበርኩምን ይብለና ንስኻትኩም ቀደም ህዝቢ ኣይነበርኩምን ሕጂ ግና ህዝቢ ኣምላኽ ተቆፂርኩም ኣለኹም ይብለና። ክብርን እግዚኣብሔር ይኹን። ቀደም ህዝቢ እግዚኣብሔር ኣይነበርና ክርስቶስ ኣምላኽና ተወሊዱ ናብዚ ዓለም እዚ ስጋና ለቢሱ ካብ ድንግል ማርያም ምስ መፀ ግና ህዝቢ እግዚኣብሔር ተባሂልና ማለት እዩ። ቀደም ህዝቢ ኣይነበርኩምን ሕጂ ግና ህዝቢ ኣምላኽ ተቆፀርኩም ኢሉ ቅድም ምሕረት ኣይረኸብኩምን ነርኩም ሕጂ ግና ተማሓርኩም ኢኹም ይብለና። ስለዚ ከምታ መልክዕኛ ርግቢት ናብ ኖህ ቆፅሊ ኣውሊዕ ሒዛ ምስ መፀት ኖህ ካብ መርከብ ወፂኡ እግዚኣብሔር ዘገልገለን ዘመስገነን ንሕና ከዓ መብርሃን ቅዱስ ድንግል ማርያም ኣዲና ነቲ ብቆፅሊ ኣውሊዕ ተመሰለ ክርስቶስ ኣምላኽና ሒዛ ኣብ ቤተልሄም ምስ መፀት ኩሎ ህዝቢ ዓለም ብሓድነት ክቁፀር ጀመረ። ህዝቢ ኣምላኽ ዘይነበርና ህዝቢ ኣምላኽ ክንበሃል ጀመርና። ናብ ፅድቂ ቁፅራ ዘይነበርና ናብ ገነት ናብ ፅድቂ እንታይ ክንከውን ጀመርና ቁፅራት ክንከውን ከም ጀመርና ምስጢር መፅሓፍ ቅዱስ ይነግርና። እዚ ጥራይ ኣይኮነን ምእመናን ጎይታናን መድሓናን ኢየሱስ ክርስቶስ ኣብ ቤተልሄም መልክዕኛ ርግቢት ድንግል ማርያም ነቲ ብቆፅሪ ኣውሊዕ ተመስለ ክርስቶስ ኣምላኽና ኣብ ቤተልሄም ሒዛቶ ምስ ወለደት ሰብኣ ሰገል እንታይም ዝገበሩ እንተልና ንዓለም ሙሉእ ወኪሎም ህያብ ሒዘምሉ ናብ እግዚኣብሄር መፅኡ ይብለና። ንዓለም ሙሉእ ወኪሎም እንታይ ሒዘ መፅኦም እንተልና ወርቅን ዕጣንን ከርበን። ወርቂ ናይ ንግስነቱ ምልክት እዩ። ዕጣን ካህን ምዃኑ ምልክት እዩ። ከርቢ ከዓ ናይ ፍቕሪ ምልክት እዩ። ፈቃድ ኣምላኽ ምዃኑ ምልክቱ ማለት እዩ። ስለዚ ሰብኣ ሰገል ብኩሉ ዓለም ወኪሎም እንታይ ሒዞም መፁ ይብል ወርቅን ዕጣንን ከርበን ሒዞም መፅኦም ንጎይታናን መድሓናን ኢየሱስ ክርስቶስ ሰጊዶም ኣመስገንዎ። መዓስ መልክዕኛ ርግቢት ድንግል ማርያም ኣዴና ንጎይታናን መድሓናን ኢየሱስ ክርስቶስ ወሊዳ ቤተልሄም ዝተረኸበት ማለት እዩ። ወንጌል ማቴዎስ መራፍ 2 ካብ ፍቕዲ 10 ክሳብ 11 እንተርኢና ነቲ ኮኸብ ምስ ረኣይዎ ብሓጎስ ተሓጎሱ ይብል። ምክንያቱ ሓደ ምልክት ነይሩ ምእመናን ትንቢት ስለዝነበረ ክርስቶስ ኣብዝወለደሉ ግዜ ፍሉይ ዝኾነ ክኸብ ኣብ ሰማይ ክርአ ምዃኑ ምልክት ስለዝነበረ እዚ ምልክት እዚ ምስ ረኣዩ እናተሓጎሱ ናበይ ከዱ እዩ ዝብል ተምሶ ኣሰገድ ናብ ቤተልሄም ከዱ። ኣብ ቤተልሄም ስከዱ ከዓ ድንግል ማርያም ምስ ወዳ ክርስቶስ ምስፀንሐቶም
ናቤተልሔም አትዮም ለተጻን ምስ ማርያም ንኑር አይዎ ይብል ምስ ድንግል ማርያም ስለአይዎ ተደፊኦም ሰገድሉ ይብል ሳጥኖም ከፊቶም ከወርቅን ዕጣን ከርበን ገጸ በረከቱን ታይገበሩሉ ይብል ሀቦ ይብል ስለዚህ እመናን ከምታ መልካኛ አርግቢት ኑኖ ማይ አሂ ተወዲዩ ኖ ሰላም ኮይኒ ኢላ ቆጻውሊ ብልክት ምምርአይ ዘበሰረቶ ድንግል ማርያም አዲና ኸ ንክርስቶስ ወዳ ቤተልሔም ወልዳ መርገመ ስጋ መርገመ ነፍስ ወዲ ተወዲልኩም ኩነኔ ኩነኔ ናይ ዘዓለም ዝ ተወዲዩ ካብ ዘመነ ኩነኔ ናብ ዘመነ ምሕረት ቀሪብኩም ኣለኹም ብምባል ንጎይታናን መድሐናን ኢየሱስ ክርስቶስ ወሊዳ ኣብ ቤተልሔም ክምተረአየት መፅሓፍ ቅዱስ ይነግረና ስለዚ ምእመናን ኣቦታትና ቅዱሳን እንታይ ምስሎ መልክዕኛ ናይ ንሁሪ ግቢት ንስኺኺ መልክዕኛ ናይ ንሁሪ ግቢት ንኖ ቆፅኣውሊ ሒዛ ምስ መፀት ኖ ከም ተሓጎሰን ኖ ካብ ፀበባ ናብ ረሃዋ ካብ ሓዘን ናብ ሓጎስ ከም ተሰባገረ ንስኺ ድንግል ማርያም ወፅላኣውሊዕ ተመሰለ ክርስቶስ ኣምላኽና ኣብ ቤተልሔም ወሊድ ክምሰረኸብክ ኸዓ ሰብኣ ሰገል ንዓለም ሙሉእ ወኪሎም እናተሓጎሱ ወርቅን ዕጣንን ከርበን ሒዞም ልክ መፂኦም መርገመ ስጋ መርገመ ነፍሲ ተወዲኢልኩም ዘመነ ኩነኒ ሓሊፉ ዘመነ ምሕረት ተባሂሉልኩም ኢልኪ ኣበሲርክና ብምባል ምስታ መልክዕኛ ርግቢት የማስልዋ ምክንያቱ ጎይታና መድሓናን የሱስ ክርስቶስ ቅድሚ ምውላዱ ዝነበረ ዘመን እንታይ ዝበሃል ዘመነ ኩነኒ ኢላ ቤተ ክርስቲያን ትቆፅሎ ምክንያቱ እለሂ ኣበሱ ወእለሂ ኣበሱ ህውረ ቀነየሙሞት ዝበደሉን ዘይበደሉን ኩላቶም ኣብ ሲኦል ኮይኖም ዝችገርሉን ዝጨነቐሉን ደቂ ሰባት ብሰንሰለት ናይ ድያብሎስ ተኣሽሮም ዝግፍዕሉ ዝነበሩ ዘመን ጎይታና መድሓና የሱስ ክርስቶስ ቅድሚ ምውላዱ ዝነበረ ዘመን እዩ ጎይታና መድሓና የሱስ ክርስቶስ ካብ መልክዕኛ ርግቢት ድንግል ማርያም ዝተወልደ ግና ዝነበረ ዘመን ስጋብ ሕጂ ዘለና ዘመን እንታይ ይበሃል እንተልና ዘመነ ምሕረት ማለት እዩ ናይ ሰላም ናይ ፍቕሪ ዘመን ይበሃል ምክንያቱ ክርስቶስ ኣምላኽና ኣብ መስቀል ተሰቂሉ ሓንሳብን ሓዋሩን ሓጢኣት ስለዘርሓቐልና ማለት እዩ ወደምሰሰ መፅሓፈ እዳሆሙ ኣዳም ወሄዋን ናይ ኣዳምን ሄዋንን ማለት ናይ ኣዳምን ናይ ዘርኦምን ዝነበረ ብምሉ ሓጢኣት ኣብ መስቀል ደምሰሶ ዝብል ብስራ ዝተበሰርናሉ ዕለሰ ዝኾነ ኣቦታትና ቅዱሳን ድንግል ማርያም እንታይ ኢሎም መስግንዋ ንስኺ መልክዕኛ ናይ ንክሪ ግቢት ይኽ እታ ርግቢት ናብ ኖህ ቆፅኣውሊ ሒዛ መስከደት ኖ ከም ተሓጎሰ ኖ ካብ ፀቢብ ናብ ገፊሕ ወፂኡ ንእግዚኣብሔር ኣምላኹ ከም ዘመስገነ ንስኺ መልክዕኛ ርግቢት ድንግል ማርያም ከዓ ብቆፅኣውሊ ተመሰለ ክርስቶስ ወድኺ ሒዝኪ ኣብ ቤተልሔም ምስ መፃኺ ሰብኣ ሰገል ንዓለም ሙሉእ ወኪሎም ወርቅን ዕጣንን ከርበን ብሓጎስ ሒዞምልክ መፂኦም ሰብን መላእኽትን ከዓ ብሓጎስ ከመስግኑ ክጀመሩ ይብል ምክንያቱ ሰብን መላእኽትን መዓስዮም ብሓጎስ ኣመስጊኖም እንተልና ምእመናን ድንግል ማርያም ንክርስቶስ ኣብ ቤተልሔም ምስ ወለደቶ እዩ ምክንያቱ ኣብ ወንጌል ሉቃስ መራፍ 2 ካብ ፍቕዲ 10 ክሳብ 11 እንተርእናዮም ሰፊሕ ዝኾነ ታሪክ ኣለና መልኣክ እግዚኣብሔር ናብቶም ጓሶት መፂኡ እንታይ ኢልዎም እንሆ ንኩሉ ህዝቢ ዝኾውን ኣብ ሓጎስ ሰበስረኩም ኣለኹ ንኩሉ ህዝቢ ኢሉ ምእመናን ንኩሉ ዓለም ዝኸውን ኣብ ሓጎስ ሰበስረኩም ኣለኹ ኢሉ እሞ ኣይትፍርሁ እንሆ መድሓኒት ኣብ ኣዳዊት ተወሊድልኩም ኣለዎ በሎም ይብል ወንጌል ሉቃስ መራፍ 2 ካብ ፍቕዲ 10 ክሳብ 11 ዘሎ ሃይለ ቃል እዩ ምእመናን መብርሃን ቅዱስ ድንግል ማርያም ኣዲና መልክዕኛ ርግቢት ድንግል ማርያም ብቆፅኣውሊዑ ተመሰለ ክርስቶስ ወዳ ወሊዳ ቤተልሔም ምስተረኣየት መላእኽቲ መፅኦም እንታይ ኢሎሞም ነቶም ጓሶት ነቶም ኣብ ፀልማት ኮይኖም ኣብ ኣጊዖም ዝጓሶ እዩ ዝነበሩ እንታይ ኢልዎም እንተልና እንታይ ኢሎሞም እንተልና ንኩሉ ዓለም ዝኾውን ሓጎስ ነበስረኩም ኣለና እሞ እንታይ ኢሎሞም ኣይትፍርሁ ኖ መድሓኒት ኣብ ዓዳዊት ተወሊድልኩም ኣሉ እናበሉ ከም ዘበሰርዎም ሞ ተንጓሶት ካ ከም ተሓገሱ መፅሓፍ ቅዱስ ይነግረና ምክንያቱ ንኩሉ ዓለም ዝኾውን ሓጎስ ካብ ፍርሃት ናብ ትብዓት ካብ ፀልማት ናብ ብርሃን ካብ ሓዘን ናብ ሓጎስ ካብ ንብዓትካ ናብ እልልታ ዘምፅእ መድሓኒት ተወለደልና ማለት እዩ ምእመናን ስለዚ መልክዕኛ ናይ ንሁሪ ግቢት ናብ ኖህ መፅያ ንኖህ ሓጎስ ከም ዘበሰረት ንሆን ስድራ ቤቱን ነታ መልክዕኛ ርግቢት ቆፅኣውሊዕ ሒዛ ምስ ረኣይዋ ካብታ መርከብ ወፂኦም እግዚኣብሔር እንታይ ገበሩ ብሓጎስ ኣመስገኑ ካብ ፀልማት ናብ ብርሃን ወፂና ካብ ኩነኔ ናብ ምሕረት መፂና እግዚኣብሔር ካብ ማይ ኣሂ ኣድሒንና ማይ ኣሂ ፀፊኢልና ማይ ኣሂ ነፂፉ ሰላም ኮይኑ እግዚኣብሔር ምስ ህዝቡ ሓድነት ክገብር ብምባል እናተሓጎሱ ና ኣምላኾም ከም ዘመስገኑ ድንግል ማርያም መልክዕኛ ርግቢት ቆፅኣውሊዕ ዝተመሰለ ክርስቶስ ወዳ ወሊዳ ቤተልሔም ምስ ረኣየትካ ሰብን መላእኽትን እንታይ ኢሎም ተሓጒሶም ንኣምላኽ ከም ዘመስገኑ መፅሓፍ ቅዱስ ይነግረና ስለዚ ምእመናን ኣቦታትና ቅዱሳን ነታ መልክዕኛ ርግቢት ኣብ ቤተልሔም ከም ዝበለ ኣገልግሎት ከም ዝገበረትልና መልክዕኛ ርግቢት ድንግል ማርያም ቆፅኣውሊዕ ተወሰረ ወዳ ሒዛ ኣብ ቤተልሔም ምስተወለደት ኣብ ቤተልሔም ምስ ወለደቶ እንታይ ዝኣመስል ክብሪ ከም ተገለፀ መፅሓፍ ቅዱስ ይነግሩና መፅሓፍ ቅዱስ ይነግረና ምክንያቱ ድንግል ማርያም ኣብ ቤተልሔም ንክርስቶስ ኣምላኽና ዝወለደትሉ ዘመን ህዝቢ ዓለም ብምሉእ ክቁፀር ጀመረ ሰብኣ ሰገል ወርቅን ዕጣንን ከርበን ሒዞም ንጎይታናን መድሓናን የሱስ ክርስቶስ ህያብ ከም ዝሃቦ እንቋ ድሓን መፀኻ ኢሎሞ ማለት እዩ ነዛ ዓለም እዚኣ ፀልማታ ክትቆንጥጠላ ሰላማ ክተንግሰላ እንቋ ድሓን መፀኻ ብምባል እንታይ ሂቦሞ እንተልና ህያብ ሒዘምሉ መፅኦም ስለዚ ምእመናን መልክዕኛ ርግቢት ድንግል ማርያም ንክርስቶስ ኣምላኽና ስለዝወለደትና ንሕና እውን ስለዛ ቤታ እናኸድና እንታይ ክንገብር ይግበአና እዩ
ህያባት ንእግዚአብሔር አምላክና ክንቡ ይግባአና እግዚአብሔር እንታይ አንተ ህያብ ካባና ይደልንቴና ከማይ ድንግል ማርያም ትሕትና ህያብ ደሊ ናቱ መብርሃን ቅድስት ድንግል ማርያም አዲና ድንግል ክትወልዳ ምስተባለን ተያዘ በለቲና ከምታ አዲና ዘላና አንስ አብ ዘመን ዛ ድንግል ዚአንተ ዝበጽሕ ነይረ ማይና ወረትኩ ዕንጨይትና ሰበርኩ መገልገል ከዋ ነይረ ምእመናን ዘለና ክፉእ ዘመን ንርአዩ ኣነን ንዓይን ዝነገሰሉ ዘመን ኢና ዘለና ኣብዚ ከምዝኣመሰለ ዘመን ከም ድንግል ማርያም ኣዲና ብትሕትና ክንመላለስ ሕጂ ቤተ ክርስቲያን ትምረና ከምታ መልክዕኛ ርግቢ ድንግል ማርያም ኣዲና ብትሕትና ክንመላለስ መብርሃን ቅዱስ ድንግል ማርያም ኣዲና ከዓ በረኸታን ረድኤታን ክትበልና ናይ እግዚኣብሔር ኣምላኽና ቅዱስ ፈቓድ ይኹነና። ምክንያቱ ኣብ ወንጌል ሉቃስ መልኣክ 2 ፈቕዲ 13 ክሳብ 20 እንትርኢና እውን ሓደ ዓብ ዝኾነ ታሪክ ኣለና ማለት እዩ። እንታይ ዝብል እንተልና ብዙሓት ሰራዊት ሰማይ ድማ ከምዚ ኢሎም ክብርን ኣምላኽ ኣብ ኣርያም ሰላም ከዓ ኣብ ምድሪ ኣብ መንጎቶም እግዚኣብሔር ዝሕጎሰሎም ሰብ ይኹን እናበሉ ስብሐት ለእግዚኣብሔር በሰማያት ወሰላም እናበሉ ከመስግኑ ጀመሩ እዩ። ኣብ ምድሪ ሰላም ይኹን እናበሉ እንታይ ክገብሩ ጀመሩ ይብል መላእኽቲ ንእግዚኣብሔር ከመስግንዎ ጀሚሮም። መዓስ እንተልና መልክዕኛ ርግቢት ድንግል ማርያም ኣዲና ቆጥላ ኣውሊዕ እንተመሰለ ክርስቶስ ወዳ ኣብ ቤተልሔም ምስ ወለደቶ። ስለዚ ምእመናን በዚ ምክንያት እዝን በዚ ኣገልግሎት እዝን ድንግል ማርያም እንታይ ትምሰል እንተና ኣቦታትና ሊቃውንቲ ከመስግንዋ ንከሉ ርግብ ሰናይቲ እንተኖ ናይኖ መልክዕኛ ርግቢት ንስኺኺ ኣብ ቤተልሔም ተገለፅኪ መልክዕኛ ርግቢት ናይኖ ንስኺኺ እናበሉ ድንግል ማርያም ኣዲና እንታይ ገብርዋ የመስግንዋ ማለት እዩ። ክብራን ፀጋን ካባና ከይተፈለየ ንዘለኣለም ክነብር ናይ እግዚኣብሔር ኣምላኽና ቅዱስ ፈቓድ ይኹነልና። ስለዚ ምእመናን መልክዕኛ ርግቢት ኣብ ቤተልሔም ዝገበረቶ ኣገልግሎት ክንፅሕና ሕጂ ኸ መልክዕኛ ናይኖህ ርግቢት ኣብ ቤት ዘካርያ ዝገበረቶ ኣገልግሎት ከ ምእመናን ክብሪ ንፅህናን ድንግል ማርያም ኣዴና ብኣና ተገሊፁ ዝውዳእን ብኣና ተገሊፁ ዝፍፀምን ኣይኮነን። እንታይ ደኣ ከምቲ እግዚኣብሔር ዝገለፀልና ከነመስግናን ከነኽብራን ግና እንታይ እዩ ፈቓድ እግዚኣብሔር ማለት እዩ። ኣኮ ብኣብዝሆ ኣላ ብኣሆ ደብሉ ቅዱስ ኣባ ሂራቆስ ብምብዛሕ ዘይኮነ ብምውሓድና ድንግል ማርያም ኣዴና ነመስግና። ሕጂ ከዓ ከላይ ግዜ ንሪኦ መልክዕኛ ናይኖህ ርግቢት ድንግል ማርያም ኣብ ቤት ዘካርያ ዝገበረቶ ኣገልግሎት መልክዕኛ ርግቢት ናይኖ ዝተመሰለ ድንግል ማርያም ቆፅሊ ኣውሊዕ ዝተመሰለ ወዳ ፀኒሳ ከላ ናብ ቤት ዘካርያ ሰኣትያ ንኤልሳቤጥ ሰላም ከም ዝበለታ መፅሓፍ ቅዱስ ይነግረና። ምእመናን ኣስተውዕሉ ኣቐድም ኣቢልና ኣብ ወንጌል ሉቃስ መራፍ ሓደ ካብ ፍቕዲ 26 እንተርኢና ገብርኤል መልኣኽ ናብ ድንግል ማርያም ተላኣኹ ከም ዝመፀ መፅሓፍ ቅዱስ ይነግረና። ወወሳድስ ወርሒ ተፈነወ ገብርኤል መልኣኽ ይብል ድሕሪ 6 ወርሒ ካብ ብስራት ናይ ዮሃንስ መጥምቕ ድሕሪ 6 ወርሒ ቅዱስ ገብርኤል መልኣኽ ናብ ቤተልሔም ከም ዝመፀ ናብ ናዝሬት ትበሃል ዓዲ መፅኡ ናብ ድንግል ማርያም ከም ተላኣኸ መፅሓፍ ቅዱስ ይነግረና። ተፈሲ ፍሲት ኦ ምልተ ጸጋ እግዚኣብሔር ምስለይቲ ብሩክቲ ኣንቲ ማንስ ተሓጎስ ደስ ይበልክ ድንግል ማርያም ንስኺ ካብ ነስቲ ብረኽትን ቅድስን ኢኺ መርገመ ስጋ መርገመ ነፍስ ዘይብልኪ ብኣማላድነትኪ ጸጋን ረድኤትን ትዕድል ንስኺ ክናበለ ገብርኤል መልኣክ ከበስተራ ከም ዝመፀ መፅሓፍ ቅዱስ ይነግርና። ኣብታ ጥቕስ እንተርኢና ምእመናን ናብ ሓንቲ ድንግል ተላኣኸ እዩ ዝብል ክብር ንእግዚኣብሔር ይኹኖ ሓንቲ ሃይማኖት ሓንቲ ጥምቀት ሓንቲ እምነት ሓንቲ ድንግል እያ ዘላትና ንስኻ እመብርሃን ቅዱስ ድንግል ማርያም ኣዲና ማለት እዩ። ብድንግልና ዝዋደለ ኣካል ዘይብላ ብንፅህና ብሕልና ይኹን ብስጋ ብነፍሳ ኩሉ ግዜ ድንግል ዝኾነ። ስለዚ ምእመናን ገብርኤል መልኣኽ ናብ ቤት ተላኢኹ ናብ ሓንቲ ድንግል ምክንያቱ ናብ ድንግል ተላኣኸ ይበለን ብዙሓት ደናግል ነረን ናብ እስራኤል ግን ድንግል ማርያም ካብ ኩላተን ደናግል ፍለይቲ ድንግል እያ። ምክንያቱ ኣብ ምሳሌ እንተርኢናዮ ሶሎሞን ክዛረብ እንከሎ እንታይ ብል ብዙሓት ኣንስቲ ክብሪ ረኸባ ከማኸ ዘበለት ግና ሓንቲ እኳ ክብሪ ዝረኸበት የላን ኢሉ። ስለዚ ከም ድንግል ማርያም ዝኣመሰለት ክብሪ ዘለዋ ደ የላን ማለት እዩ። ስለዚ እዩ መፅሓፍ ቅዱስ ክገልፅ እንከሎ ወንጌላዊ ሉቃስ ናብ ሓንቲ ድንግል ተላኣኸ ብምባል ተላኢኹ ከዓ እሳይበለ እንታይ ዝገበረ ተሓጎስ ደስ ይበልኪ ፀጋ ዝመልአኪ ፀጋ ጎዲሉ ኣብ ዝነበረ ዘመን ሰባት ፀጋ ኣምላኽ ርሕቕሎም ኣብ ዝነበረ ዘመን ድንግል ማርያም ግና ምልእተ ፀጋ ተባሂለ ሃዋርያ ጳውሎስ ናብ ሰብ ቆሮንጦስ ኣብ ዝረእኸ መልእኽቱ እንተርኢና ሰብ ነናቱ ዝኾነ ፀጋ ኣለዎ እዩ ዝብል ድንግል ማርያም ግና ምሉእ ዝኾነ ፀጋ እዩ ዘለዋ ጉድለስ ዘይብሉ ፀጋ ዘለዋ ደስ ስለ ዝኾነት። ካልእ ከዓ ብሩክቲ ኣንቲ ማንስ ካብ ንስ ብርኽቲ ቅድስ ይኺ ፍልይቲ ኺ መርገመ ስጋ መርገመ ነፍስ ዘይብልኪ ኣዳማዊ ሓጢኣት ዘይብልኪ ንፅህናን ቅድስናን ዘለክ እኳ ደኣ ብኣማላድነትኪ ፀጋን ረድኤትን ትዕድል ንስኺኺ እናበለ ቅዱስ ገብርኤል መልኣክ ከም ዘመስገና እሞ ክትወልዲኺ ምስ በላ ድንግል ማርያም ሓደ ነገር ኢላቶ ከመይ ገይሪ ይኸውን እዚ ኣነ ድንግል እየ ምናቱ መብርሃን ብሕልና ድንግል እያ ዘለኣለማዊ ድንግል ኮይና ክትነብር መደብ እምበር ከም ደቂ ሰባት ካልእ መደባት ኣይነበራን። ኣነ ድንግል እንዴ መሬት ብዘይ ዘርኢ ሰበይቲ ብዘይ ሰብኣይ ከመይ ገራ ተፈሪ ኢላቶ ምእመናን ኣስተውዕሉ ቅዱስ ገብርኤል መልኣክ እንታይ ኢልዋ ንኣምላኽ እንታይ ሰኣኖ ስማ ኣልቦ ነገር ዘይሰኣኖ ለእግዚኣብሔር ማርያም ንእግዚኣብሔር እንታይ ሰኣኖ ሃይለሉል ከፅለልኪኡ መንፈስ ቅዱስ ኣባኸ ክሓድር እዩ ንእግዚኣብሔር እንታይ ሰኣኖ ኢልዋ እመብርሃን ቅድስት ድንግል ማርያም ኣዴና ምእመናን ሓይለ ኣምላኽ እተኣምን ኣድያ እግዚኣብሔር ኩሉ ነገራት ይከኣሉ እዩ ዓለም ዘይትኽእሎ ንእግዚኣብሔር እንታይ ቀሊል ምዃኑ ስለ ትፈልጥ ከም ዝበልካ ይኹነኒ እግዚኣብሔር ዝሰኣኖ ነገር የብሉን ብድንግልና ፀኒሰ ብድንግልና ክወልድ ፈቓዱ ኢለ ኣሜን ምስ በለት ከም ምርኣይ ከምምስማዕ እንታይ ኮነ ይብል
ኣብ ሓደረ ይብል ምእመናን ሓደ ነገር ነስተውዕል። እግዚኣብሔር ኣምላኽና ናይ ግዴታ ኣምላኽ ኣይኮነን። እግዚኣብሔር ኣምላኽና ናይ ፍትሒ ኣምላኽ እዩ። ምንም እኳ ድንግል ማርያም ናቱ ፍጥረት ትኹን እንዳ እምበር መሰላ ሓቲትዋ ኣባኸ ክውለድ ይደሊ ኢልዋ ንስ ኣሜን ምስ በለቶ ግና ከም ምርኣይ ከምስማዕ ኣብ ሓደረ ምእመናን እግዚኣብሔር ኣምላኽና ዓመፀኛ ኣምላኽ ኣይኮነን። ሕጂ እውን ይዛረበና ኣሉ ኣብ ደጎ ኮይኑ ማዕፀ ኳሕኳሕ ኣብላ ኣለኹ ነቲ ገዛእ ማዕፁ እግዚኣብሔር ኳሕኳሕ ኣቢሉ ይኣትዎ እምበር ደፊኡ ኣይኣትዎን እዩ ምእመናን ዓመፀኛ ኣይኮነን። ኣብ ደጎ ኮይኑ ማዕፀ ኳሕኳሕ ኣብላ ኣለኹ ድምፀይ ሰሚዑ ዝኸፈተኒ ኣነ ምእሱ ክነብር እየ። ድንግል ማርያም ድምፂ ኣምላኽ ሰሚዓ ማዕፅዋ ሰ ዝኸፈተት ክርስቶስ ኣምላኽና ከም ምርኣይ ከምስማዕ ብሓይሊ መንፈስ ቅዱስ እንታይ ኮነ ኣብ ሓደረ ኢሉ እግዚኣብሔር ኣምላኽና ከም ምርኣይ ከምስማዕ ኣብ ልብና ክሓድር ሞ ሰላምን ፍቅሩን ክበና ቅዱስ ፈቓድ ይኹነና። ስለዚ እምበኣብ ድንግል ማርያም ኣብ ከምዚ ዓይነት ሞት እንኮላ ኤልሳቤጥ ጓልሓት ንኽብ ኣብ እርግና ጠኒሳላ ዝብል ድምፂ ናይ መልኣኽ ስለ ዝሰምዐት ናብ ዝባን ይሁዳ እናጎየት ከደት ይብል ካብ ፍቕዲ 33 ምዕራፍ ሓደ ወንጌል ቋስ ካብ ፍቕዲ 38 ዘሎ ሃይለ ቃል እንተርኛ ድንግል ማርያም እናጎየት ናብ ቤት ኤልሳቤጥ ከደት ይብል ናብ ካህን ዘካርያስ ኤልሳቤጥ ንካህን ዘካርያስ ሰቤቱ ንዮሃንስ መጥምቅ ከዓ እንታይ ኣድዩ እያ ዝነበረት ክልቲኦም ምኻናት ስለ ዝነበሩ ድሓር እግዚኣብሔር በፂሕዎም ውላድ ክወልዲ ምዃኖም ብቅዱስ ገብርኤል መልኣኽ ተበሲሮም ስለ ዝነበሩ ድንግል ማርያም እንኳ ሓጎሰኩም ክትብሎም እያ ከይዳ። ምእመናን ትሕትና ናይ ድንግል ማርያም ንርአዮ መወዳእታ ይበሉን ትሕትና ኣደ ኣምላክ ትኮን ይኽ ተባሂላ ክነሳ ነቲ ኣገልጋሊታ ዝኾነት ኤልሳቤጥ ክትበፅሓ እንታይ ክኮነት ትብል ከደት ይብል ምእመናን ንስካ ትውዕሉ ኣብ ዘመና ሓንቲ ሰበይቲ ንጉስ ክትወልዲ ክንተ ትበሃል እንታይ ምስ ገበረት ነራ ኩላትና ከም ንፈልጦ ምልክታ ምሰውፀአት ነራ ንጉስ ክወልድ ኩልኹም ናባይ ምፁ ምስ በለት ነራ። ድንግል ማርያም ግና ከምኡ ኣይኮነትን ምእመና ናይ ትሕትና ኣድያ ምክንያቱ ማይ ኣብ ዓሚቕ ቦታ እምበር ኣብ በሪኽ ቦታ ኣይኮነን ዝርከብ። ፀጋ እግዚኣብሔርካ ትሕትና ኣብ ዘለዎ ሰብ እምበር ትዕቢት ኣብ ዘለዎ ሰብ ኣይኮነን ዝርከብ። ስለዚ ኣደ ኣምላክ ክንሳ ግንካ ናብ ኤልሳቤጥ ክትበፅሓ ከደት ኣብ ቤት ኤልሳቤጥ ኣብ ካህን ዘካርያስ ምስኣትወት ኤልሳቤጥ ሰላም ንዓኸ ይኹን እግዚኣብሔር ብሰላም በፂሕኪ ሓዘንኪ ናብ ሓጎስ ንባዓትክ ኸ ናብ ልልታ ቀይርልኪ ኢላ ሰላምታ ምስ ሃበታ ሓደ ምስጢር ንርኢ መንፈስ ቅዱስ ኣብ ኤልሳቤጥ ሓደረ ይብል ምእመናን ኣስተውዕልዎ። ድምፂ ድንግል ማርያም መንፈስ ቅዱስ እዩ ዘወርድ ድምፂ ድንግል ማርያም ስም ድንግል ማርያም ክንፅውዕ መንፈስ ቅዱስ ከኣባና ይወርድ። ሰላምታ ናይ ድንግል ማርያም ምስሰምዐት መንፈስ ቅዱስ ኣብ ሓደረ ይብል። ድሕሪ ዚ ቀፂላ ኤልሳቤጥ መንፈስ ቅዱስ ኣብኣ ምስ ወረደ እንታይ ክትገብር ጀመረት እንተልና ንድንግል ማርያም ከተመስግና ጀመረት። ነታ መልክዕኛ ርግቢት ድንግል ማርያም ከተመስግና ጀመረት። ምእመናን ሓደ ምስጢር ኣለዎ። ሎሚ ሰባት ክፉእ ዘመን ኢና ዘለና ንድንግል ማርያም ከቃልሉ ብዙሓት ሰባት ንርኢ ኣለና። ክብሪ ንዓ ይኹና ስለምንታይ ድንግል ማርያም ዝፀርፉ እንተልና ግን ሓደ ምስጢር ኣሎ። መንፈስ ቅዱስ ስለዘይብሎም መንፈስ ቅዱስ ዘለዎ ሰብ እሞ ከዓ ንድንግል ማርያም ኣይፀርፍኒ ምክንያቱ ኣደ ኣምላኽ እንዲያ ነደ ኣምላክ ክፀርፍ ኣይክእልኒ ካብ ሓንቲ ዒላ ማይና ሰተኻ ነታ ዒላ ክፀላ ኣይትኽኒያ ምክንያቱ እታ ዒላ ድሕር ዘየላ እቲ ማይ የለን ማለት እዩ። ንጎይታ ተቐቢልካ ንድንግል ማርያም ምፅላኣ ማለት ከዓ ልክዕ ማይና ሰተኻ ዒላ ምፅላኣ ማለት እዩ። እዚ ከዓ ክኸውን ኣይክእልኒ። ኤልሳቤጥ መንፈስ ቅዱስ ምስ መልኣ እምበር ንድንግል ማርያም ንክርስቶስ ወዳ እንታ ክትገብር ጀመረት ይብል ከተመስግን ጀመረ። ስለዚ ምእመናን መንፈስ ቅዱስ ዘይብሉ ሰብ ፀጋ እግዚኣብሔር ዘይብሉ ሰብ ስብ ድንግል ማርያም ክፅውዕ ንድንግል ማርያም ክመስግን ክብሪ ድንግል ማርያም ክገልፅ ክብሪ ክርስቶስ ኣምላኽና ክገልፅ እንታይ እንተልና ኣይክእልኒ ማለት እዩ። ስለዚ እግዚኣብሔር ኣምላኽና ስም ድንግል ማርያም ክንፅውዕ ክብራ ክንገልፅ ክብሩ ከዓ ክንገልፅ ንዕ ከዓ ከነመስግንን እግዚኣብሔር ኣምላኽና መንፈስ ቅዱስ ይለኣኸልና። ኣብ ወንጌል ሉቃስ መራፍ ሓደ ካብ ፍቅድ 4 ክሳብ 45 እንተሪእናዮ ከምዚ ይብል እቲ ቃል ማለት እዩ። ናብ ቤት ዘካርያስ ኣትያ ከዓ ንኤልሳቤጥ ሰላም በለታ። ኤልሳቤጥ ቃል ሰላምታ ማርያም ዝሰምዐት እቲ ህፃን ኣብ ከርሳ ተሳራሰረ። ንኤልሳቤጥ ድማ መንፈስ ቅዱስ መልኣ ብዓብ ድምፂ እውን ኣውኢላ ንስኺ ካብ ንስ ዝተባረኪ እኺ እቲ ካባ ክዝውለድ ህፃን እውን ዝተባረኸ እዩ። ኣደ ጎይታይ ናባይ ክትመፅ እዚ ካበይ ኮነለይ እንሆ ድምፂ ሰላምታኺ ምስ ሰማዕኹ እቲ ኣብ ከርሰይ ዘሎ ህፃን ብሓጎስ ተሰራሰረ ብምባል ንድንግል ማርያም ኣመስጊናታ ክብሪ ንዓ ይኹና። ስለዚ ምእመናን ኤልሳቤጥ ንድንግል ማርያም ተመስግን ዘላ ስለምንታይ እንትልና መልክዕኛ ርግቢ ድንግል ማርያም ቆፅራ ኣውሊዕ ተመሰለ ክርስቶስ ወዳ ሒዛ ፀኒሳን ኩላ ናብ ቤት ዘካርያስ ምስ ኣተወት ኤልሳቤጥ ከምዚ ኢላ ንድንግል ማርያም እንታይ ገበረት ኣመስገነታ። ድንግል ማርያም ኣብ ቤት ኤልሳቤጥ ምስ ኣተወት ኤልሳቤጥ መንፈስ ቅዱስ መልኣ ቀዳማይ ካልኣይ ካ ድንግል ማርያም ድምፂ ሰላምታኣ ንኤልሳቤጥ ምስ ሃበታ ኣብ ከርሲ ህፃን ኣብ ከርሲ ኤልሳቤጥ ዘሎ ህፃን እንታይ ኮነ ይብል ብሓጎስ ተሰራሰረ። እዚ ኤልሳቤጥ ዝመስክረቶ ምስካር እየ ማለት እዩ። ስለዚ ምእመና መልክዕኛ ርግቢት ድንግል ማርያም ኣዲና ቆፅሪ ኣውሊዕ ሰመሰለ ክርስቶስ ወዳ ሒዛ ናብ ቤትና ክትመፅእ ድሕን ዕድማ ኮይና ከምዚ ዝበለ ፀጋ ንረክብ መጀመርታ መንፈስ ቅዱስ ይወርደና። ድሓርካ መንፈስ ቅዱስ ዘለዎ ሰብ ከዓ እንታይ ይዛረብ እንተልና ሰናይ ዘረባ ይዛረብ። መንፈስ ቅዱስ ዘለዎ ሰብ እንታይ ይዛረብ እንተልና እግዚኣብሔር ዝሕጎስሉ እግዚኣብሔር ዝኸበሉ ሰባት ዝሕጎስሉ ዘረባ እምበር ክፉእ ዘረባ ዝበሃል እንታይ እዩ ኣይዛረብኒ። ስለዚ ኤልሳቤጥ መንፈስ ቅዱስ ስለዝመልኣ ንድንግል ማርያም ኣመስጊናታ ኣደ ጎይታይ ናባይ ክትመፅእ ዝካበ ይኮነለይ ኣደ ኣምላኽ ምዃና ፈሊጣታ
ክብርን ጸጋን ከም ዘለዋ ካብ ንስ ብርክትን ቅዱስን ምዃና ፈሊጣታ እዚ ኩሉ ምስጢር ዝመንገድ ይፅላ እንተልና መንፈስ ቅዱስ ኣብ መወዳእታ ናይ መንፈስ ቅዱስ ፍሉይ ምስጢር ንኤልሳቤት ዝገለፀላ እንታይ እንተልና ኤልሳቤት ኣብታ ፍቅዲ 45 እንታያ ትብላ እቲ ህፃን ሰላምታ ክምሰማ እቲ ኣብ ክርሰይ ዘለዎ ህፃን እንታይ ኮነ እያ ትብል ብሓጎስ ተሰራሰረ ምእመናን ሓደ ምስጢር ኣሎ ኩሉ ከም ትፈልጦ ኣዴታት ህፃን ኣብ ክርሲ ድዩ ክሰራሰር ንቡር እዩ ተፈጥራዊ ሕጊ እዩ ግን ስለምንታይ ኣብ ክርሲ ክንይሰራሰር ኣሎ ትፈልጦ ሰብ የለን ማለት እዩ ዶክተር ክፈልጦ ኣይክኒ ዝኾነ ሰብ እውን ታደ ንባዕላ እውን ህፃን ኣብ ክርሳ ክንቀሳቀስ እንከሎ ጠሚድ ዩ ፀጊቡ ሓጉሱ ድ ሓዚኑ ኣይትፈልጥን ምንም ናብ ዶክተር እውን እንተኸደት ኣብ ክርሲ ዘሎ ህፃን ይሰራሰር ኣሎ እንተብለት እንታይ እዩ ዝብላ ዶክተር እዚ ተፈጥራዊ ሕጊ እዩ ኣጆኸ ኣይትሰንብድ ኢሉ ዘፋኖ ኤልሳቤት ግና ሓደ ፍሉይ ምስጢር እያ ነጊራታን ድንግል ማርያም መንፈስ ቅዱስ እዚ መልኣ እቲ ኣብ ክርሲ ዘሎ ህፃን ብሓጎስ እንታይ ኮነ ኢላ ተሰራሰረ ስለምንታይ ዮሃንስ ኣብ ክርሲ ዲ ኮይኑ ተሰራሲሩ መን ፈሊጣቶ እንተልና ኤልሳቤጥ ፈሊጣቶ ብሓጎስ ከም ተሰራሰረ ስለዚ እዚ ምስጢር ዝመን ይገልፅ እንተልና መንፈስ ቅዱስ እዩ ዝገልፅ እዚ ምስጢር እዚ ብኸመይ ዝበለ ምስጢር መፅኡ እንተልና ድንግል ማርያም ናብ ቤት ኤልሳቤጥ ምስ መፀት ዝመፀ ምስጢር እዩ ስለዚ ምእመናን ዓለም ዘይትፈልጦ ምስጢር ዓለም ዘይትክእሎ ጥበብ እግዚኣብሔር ክገልፀልና እንትኮይኑ እንታይ ክንገብር ክንክእል ኣለና እንተልና ነታ መልክዕኛ ርግቢ ድንግል ማርያም ከነመስግና ክንክእል ኣለና ንድንግል ማርያም ከነመስግንካ እግዚኣብሔር መንፈስ ቅዱስ ክልእኸልና ኩሉ ግዜ ብፀሎት ክንልምኖ እዩ ዝግበአና ስለዚ መልክዕኛ ርግቢት ድንግል ማርያም ናብ ቤት ዘከርያስ ምስ ኣተወ እዚ ተኣምራት እዚ ተፈፀመ ስለዚ ንእመነ ከምታ መልክዕኛ ርግቢት ናብ ኖህ ቆፅሪ ኣውሊዕ ሒዛ ምስ መፀት ኖህ ኣብ ልቦ ሓጎስ መሊእዎ ብሓጎስ ካብታ መርከብ ወፂኡ ንእግዚኣብሔር ከምዘመስገን ኤልሳቤጥካ ድምፂ ድንግል ማርያም ምስ ሰምዐት ምክንያቱ መልክዕኛ ርግቢ ድንግል ማርያም ኣዴና ቆፅሪ ኣውሊዕ ተመሰረ ክርስቶስ ወዳ ሒዛ ናብ ቤታ ምስ ኣተወት እንታያ ዝበለት ናባይ ክትመፅእ እዚ ካበይ ኮነለይ ኢላ ኩሉ ምስጢር ተገሊፅላ ንድንግል ማርያም ከም ዘመስገነታ መፅሓፍ ቅዱስ ይነግረና ስለዚ ንእመነ ሓዘና ናብ ሓጎስ ንባዓትና ከዓ ናብ እልልታ ክቅየር ሽግርናን ሓዘናን ኩሉ ግዜ ኣብሔር ከርሕቆን ሰላምን ፍቕሩን ክበና ድሕር ኮይኑ መልክዕኛ ርግቢት ድንግል ማርያም ናብ ቤትና ክትመፅእ እሞ ንዓ ከነመስግን ከም ዝግብአና ካብዚ ምስጢር እዚ ንርኢ ማለት ስለዚ መብርሃን ቅዱስ ድንግል ማርያም ኣዲና ነቲ መልክዕኛ ነቲ ብቆፃሉዕ ተመሰለ ክርስቶስ ወዳ ሒዛ ናብ ቤት ኤልሳቤጥ ምስ ኣተወት ቤት ኤልሳቤጥ ሰላም ከም ዝመልኦ ቤት ዘካርያ ሰላም ከም ዝመልኦ ኤልሳቤጥ ካ ኣደጎይታይ እናበለት ንድንግል ማርያም ከም ዘመስገነታ መፅሓፍ ቅዱስ ይነግረና ስለዚ ምእመናን ኣቦታትና ቅዱሳን ክብሪ ንፅህናን ድንግል ማርያም ኣዲና ክገልፅ ከለዉ ብከምዚ ዝበለ መልክዕም ዝገልፅዎ ነይሮም ድንግል ማርያም መልክዕኛ ርግቢት ናይኑ ንስኸይኸ እናበሉ ንድንግል ማርያም ኣመስግንዋ ምክንያቱ ንሆ ነታ መልክዕኛ ርግቢት ቆፃሉዕ ሒዛ ምስ ረኣያ ከምተሓጎሰ ንሕና ውን እታ መልክዕኛ ርግቢት ተመሰለ ድንግል ማርያም ኣዴና ኣብ ቤተልሔም ንክርስቶስ ኣምላኽና ወሊዳ ምስ ረኣና እንታይ ኢና ዝኾንና መርገመ ስጋ መርገመ ነፍሲ ርሒቕልና ሰላም ኮይኑ መድሓኒት ተወሊድልና ኢልና ምስ መላእኽትን ምስ ኩላቶም ቅዱሳን ኮይና ንእግዚኣብሔር እንታይ ክንገብር ጀመርና ከነመስግን ጀመርና ስለዚ ምእመናን ካብ ነዊሕ ሓጢር ክብሪ ንፅህናን ድንግል ማርያም ኣዴና እዚ ይመስል ኣቦታትና ቅዱሳን ድንግል ማርያም ብምሳሌ ከመስግንዋ ንከሎ እምበኣር ከምዚ ኢሎም እዮም ዘመስግንዋ ስለዚ መልክዕኛ ርግቢት ድንግል ማርያም ኣዴና ኣብ ቤት ዘከራሲ ኣትያ ሰላምን ፍቕርን ከም ዝሃበት ኣብ ቤት ዶችማስ ኣብ ቃና ዘገላ ከይዳ እውን ነቲ ተወደእ ወይኒ ብተኣምራት ነቲ ማይ ናብ ወይኒ ንክቅየር ዓብዪ ናይ ምምላድ ፀጋ ናይ ምምላድ ስራሕ ከም ዝሰርሐት ሕጂ እውን መብርሃን ቅዱስ ድንግል ማርያም ኣዴና ናብ ኣዳራሽ ልብና ክንዕድማ ሞ ኣብ ኣዳራሽ ልብና ኣትያ ኣብ ልብና ዘሎ ሓዘን ናብ ሓጎስ ኣብ ልብና ዘሎ ንብዓት ናብ እልልታ ኣብ ልብና ዘሎ ፍርሃት ከዓ ናብ ትውዓት ክትቅይረልና ቅዱስ ፈቓዳ ይኹነልና እዚ ክንገብር ግና ምእመናን ህዝበ ክርስትያን ከምቶም ዝሓለፉ ቅዱሳን ኣቦታትና ሰኣይለነ ቅድስ መልክዕኛ ናይ ኖህ ርግቢት ድንግል ማርያም ሰላምን ፍቕርን ራህዋን ቅሳነትን ካብ ወዲ ክለምንና እናበልና ብቓል ኪዳና ኣሚንና ብፀሎታ እናተማሓፀና ብስማ ምፅዋት እናሃብና ብስማ ዝተፈላለየ ቅዱስ ነገራት እናዓየና ክንመላለስ ከም ዝግብአና ካብ ዝረኣናዮ ትምህርቲ ክንምሃር ንኽእል ስለዚ ምእመናን መብርሃን ቅዱስ ድንግል ማርያም ኣዴና ከምዝበለ ኣገልግሎት ዘለዋ ግና ኣብ ኦሪታ ብከምዝኣመሰለ ምሳሌ ትግለፅ ከምዝነበረት ኣቦታትና ቅዱሳን እውን ብከምዝኣመሰለ ክብሪ ይገልፅዋን የመስግንዋን ከምዝነበሩ መሰረት መፅሓፍ ቅዱስ ጌርና ኢና ክንርኢ ፀኒሕና ኣርእስ ትምህርትና ርግቢ ሰናይቲ እንተኖ ናይ ኖህ መልክዕኛ ርግቢት ዝብል ኣርእስቲ እዩ ፀኒሕኒ ኣርእስቲ ትምህርትና መሰረቱ ኣብ ኦሪት ዘፍጥረት መልኣክ 8 ፍቕዲ 11 ዘሎ እዩ ስለዚ ርግቢት ናይ ድንግል ማርያም ምሳሌ ቆፅሪ ኣውሊዕኻ ናይ ጎይታናን መድሕናን ኢየሱስ ክርስቶስ ምሳሌ እዩ መልክዕኛ ርግቢት ድንግል ማርያም ኣዴና ብቆፅሪ ኣውሊዕ ዝተመሰለ ክርስቶስ ወዳ ሒዛ ናብ ቤትና ክንመፅእ ቤትና ከዓ ሰላምን ፍቕርን ክመርኦ ናይ እግዚኣብሔር ኣምላኽና ቅዱስ ፈቓድ ይኹነልና ምእመናን ሰማዕናይ ቃል እግዚኣብሔር ኣብ ልብና ሰሚዕና ክንነበሉ ክንፀጥቀሉ በረኸትን ረድኤትን ናይታ መልክዕኛ ርግቢት ድንግል ማርያም ኣዴና ምስ ኩላትና ይኹን ልዑል እግዚኣብሔር ኣምላኽና ስለ ዝመሃረናን ዝገሰፀናን ክብርን ምስጋናን ንዕ ይኹኖ ስብሃት ለእግዚኣብሄር ወለውላይቱ ድንግል ወለመስቀሉ ክቡር ኣሜን። ካብዚ ክትከታተሉ ፀናሕኩም ትምህርቲ ብዙሕ ተማሂርኩም ክትኮኑ ተስፋ ኣገብር። ንመምህርና መምህር ስምኦን ድማ ቃለ ሂወት የስማዓልና።
ካብዚ ክትከታተሉ ፀናሕኩም ትምህርቲ ብዙሕ ተማሂርኩም ክትኮኑ ተስፋ ገብር። ንመምህርና መምህር ስምዖን ድማ ቃለ ህይወት የስማዓልና። ቀፂሉ ዝቐርበልኩም መደብና መደብ ኣውደዘተ እዩ። ሰናይ ምክትታል። ንጹም ንጹም ፍጹም ወናፍቅር ቢጸነ ወናክብር ሰንበቶ ለአምላክነ። ሰላም ናይ እግዚአብሔር ቤተሰባት ኣፍቅርቲ ቅድስተ ቅዱሳን ድንግል ማርያም ብኣማላድነት ተራዳእነት ኩሎም ቅዱሳን እግዚአብሔር ተኣምኑ ከመይ ቀኒኹም? እዚ ብመርበብ ሓብሬታ ኦርቶዶክስ ተዋህዶ ቤተ ክርስቲያን ዝዳሎ መርሃ ግብሪ እዩ። ቅዱስ እግዚአብሔር ኣምላክና ብመልክዑን ብምስሉን ኣኽቢሩ ዝፈጠሮ ፍጥረት ተዳሓሊ ሰብ ጥራይ እዩ። ስለ ዝኾኑ ኸዓዩ ኣዳም ቅድሚ ምፍጣሩ ንኣዳም ዘድልየ ዘበለ ኩሉ ኣዳልዩ ንኣዳም ዝፈጠሮ ኣብቲ ዝጐዲልዎ ዘይበሃሎ ስፍራ ገነት ድማ ዘቐመጦ ልዕሊ ኣዳም ንኣዳም ዝሓልየሉን እግዚኣብሔር ብመንባሩ ድማ እዩ። ኣዳም እዚ ግበረለይ ከይበለ እግዚኣብሔር ኣምላክ ዘድልየ ይፈልጥ እሞ ኩሉ ኣዳልዩ ሃቦ። እግዚኣብሔር ፈጣሪ ንሱ እውን ፍጡር ምዃኑ ዘረዳእና ናይ ፍቕሪ እውን መግለፅን ምልክትን ዝኾነ ሓደ ነገር ድማ ንኣዳም ተዋህቦ። እግዚኣብሔር ኣምላክ ዝብላዕን ዝስተን ኣዳልዩ ጥራይ ዘይኮነስ ንስ ኣዳም ዘድልዮ ሕግን ስርዓትን እውን ኣዳልዩ ሃቦ። ሓደ ካብኡ ድማ ሕጊ ጾም ነበረ ካብ ኩሉ ብላዕ ካብታ ጽቡቕን ሕማቕን ተፈልጦም ግና ኣይትብላዕ ብምባል። እዚ ሕጊ እዚ ድማ ካብ ገነት ዘስጉግን ናብ ገነት ዘእትን ኮይኑ ንዘለኣለም ተሰሪዑ ይርከብ። ኣጽናፋዊትን ሃዋርያዊትን ዝኾነት ቅድስቲ ኦርቶዶክስ ተዋህዶ ሃይማኖት ነዚ ሕጊ ዘኣኽቢራ ስርዓት ሰሪዓ ብዘይ ምፍራስን ብዘይ ምብታኽን ካብ ተኽብሮ ድማ ዘመናት ኣቝፂራ ትርከብ። ከምቲ ሃዋርያ ቅዱስ ጳውሎስ ዝበሎ ኩሉ ስሩዕ እዩ፣ ከምቲ ዝተሰርዐ ድማ ግበሩ። ሕጊ ስርዓት የድልየ እዩ እሞ ቅድስቲ ቤተ ክርስቲያንና ናይ ኣጽዋማት ጊዜ ፈልያ ስርዓት ሰሪዓ በብግዜኡን በብኣግባቡን ተኽብሮ። ክቡራት ተኸታተልትና ንሎምን ብኣራብ ዝመደብ እዙ ነቲ ንኽንጅምሮ ድራሕ ሓደ ሰሙን ተሪፍና ዘሎ ዓብዪ ጾም ምኽንያት ብምግባር ብዛዕባ ጾም ዝምልከት መደብ ኣዳሊናልኩም ኣለና። ንሎሚ ብዛዕባ እዚ መብርሂ ክቡና ከስተምህሩና ክልተ ኣጋይሽ ኣዳልየልኩም ኣለኹ። ኣብ መንበረ ፓትርያርክ ሓላፊ ህዝባዊ ርክባት ሊቀ ስዩማን ቀሲስ ኪሮስ ኪዳነ፣ ከምኡ ድማ ኣብ ደብረ ፀሓይ ቅዱስ ገብርኤል ሓሊፈት ሰባኺ ወንጌል መምህር ኤፍሬም ቀሺ ተስፋ ሚካኤል እዮም። ንኦም ዝዛረብ ኣንደበት ንዓ ድማ ዝሰምዕ ከምኡ ድማ ሰሚዑ ዝዓቁርን ዘስተውዕልን እዝነ ልቦና ይሃበና። ሰናይ ምክትታል። ራይ ብመጀመርታ ጾም ክበሃል ከሎ ጾም ካብ ዝብል ግሲ ዝወፀ ኮይኑ ምኽልካል፣ ምሕራም፣ ተዓቂብካ ምውዓል፣ ምፅናሕ ዘስምዕ ቃል እዩ። እዚ ከዓ እግዚኣብሄር ኣምላኽ ኣብ ደቂ ሰባት ብዘለዎ ፍቕሪ ኣቐዲሙ ዝሰርዖ ስርዓት ስለ ዝኾነ ከምቲ ቅዱሳን ኣቦታትና ኣብ ፍትሐ ነገስት ኣንቀጽ 18 ገሊፆሞ ዘለዉ ጾምሰ ተኮልኦተ ብእሲ እመብልእ በጊዜ እውቅ በውስተ ህግ ኢሎም ገሊፆሞ ከም ዘለዉ። ጾም ማለት ንሰብ ካብ መብልዕ ምኽልካል ኣብቲ ዝተፈልጠ ሕጊ ግዜ ብዝተፈልጠ መዓልታት እግዚኣብሄር ብዝሓገጎን ብዝሰርዖን መጠን ካብ መብልዕን ካብ መግብን ምኽልካል ማለት ኢሎም ከም ዝገለጽዎ ጾም ማለት ብፍቓድካ ምእንቲ ፍቕሪ እግዚኣብሄር ኢልካ ካብ ጥልላት ምኽልካል ማለት እዩ። እዚ ጥራይ ዘይኮነ ምኽልካል ክንብል ከለና ካብ መግብን ካብ ንዑ ዝኣመሰለ ነገራትን ምኽልካል ጥራይ ዘይኮነ ካብ ሓጢኣትን ውፅኢት ናይ ሓጢኣትን
ካብ መንግስተ ሰማያት ክፈልየካ ካብ ዝኽእል ነገራትን ምእንቲ ፍቕሪ እግዚኣብሄርን ምእንቲ መንግስተ ሰማያትን ኢልካ እትኽልከሎ እዩ ጾም ኢላ ቤተ ክርስትያንና ሰሪዓቶ ዘላ። ጾም ክንብል ከለና ከምቲ ኣቐዲምና ክንገልጾ ዝፀናሕና ጾም ማለት ምኽልካል ማለት፣ እዚ ምኽልካል እዚ ከዓ ምእንቲ ፍቕሪ እግዚኣብሄር ስለ ዝኾነ ናብ መንግስተ ሰማያት ምእታው ስለ ዝኾነ ትርጉሙ እግዚኣብሄር ከምቲ ኣብ ኦሪት ዘፍጥረት ተገሊጹ ዘሎ ነቦና ኣዳም ክፈጥሮ ከሎ ካብ 22 ስነ ፍጥረታት እቲ ዝያዳ ክቡር ኮይኑ ዝተፈጥረ ወዲ ሰብ እዩ። ንግበር ሰብኣ ብኣርኣያነ ወብኣምሳሊነ ዘፍጥረት ምዕራፍ 1 ፍቕዲ 26 እግዚኣብሄር ንወዲ ሰብ ከም መልክዕናን ከም ምስልናን ንፍጠር ብምባል ንወዲ ሰብ ኣኽቢሩ ካብ ካልኦት ፍጥረታት ኣብ ገነት ኤዶም ከም ዘቐመጦሞ ኣብ ገነት ኤዶም ክነብር ከሎ ስርዓት ናይ ጾም ክሰርዕ ስለ ዝደለየ እግዚኣብሄር ነቦና ኣዳም ስርዓት ጾም ምሂሩ ኣብ መንግስተ ሰማያት ብክብሪ ከንብሮ ስለ ዝደለየ እቲ ናይ መጀመርታ ትእዛዝ ነቦና ኣዳም እዩ ተዋሂብዎ። እዚ ከዓ ኣብ ኦሪት ዘፍጥረት ምዕራፍ 2 ካብ ፍቕዲ 16 ስጋብ 17 ካብ ኩሉ ኣብዚ ዘሎ ብላዕ፣ ካብዛ እፀ በለስ እዚኣ ግን ኣይትብላዕ ብምባል እግዚኣብሄር ቀዲሙ ነቦና ኣዳም ስርዓት ሂብዎ። እግዚኣብሄር ካብዚ እፀ በለስ እዚ ኣይትብላዕ ኢሉ ነቦና ኣዳም ስርዓት ክሰርዓሉ ከሎ በቂቕሉ ይኮነን። እግዚኣብሄር ካብ ኩሉ ሂብዎ ገነት ዝኣክል ኣቐሚጥዎ ነዛ ሓንቲ እፀ በለስ እዚኣ ብላዕ ኣይትብላዕ ኢሉ ክእዝዞ ከሎ ስለ ዝበቐቀሉ ከይውድኦ ፈሪሕ እውን ኣይኮነን። እንታይ ደኣ እንተዳ ኢልና ኣብቲ ዝያዳ ዕምቆት ምስጢሩ እንተደኣ ኣቲና እግዚኣብሄር ነቦና ኣዳም ዘለዎ ፍቕሪ ብዝተፈላለየ መንገዲ ገሊጹሉ እዩ። እዚ ከዓ ከምቲ ንጋሻ ክፅውዖ ከለካ ኩሉ ዘድልዮ ቀሪብካ እትፅውዖ፣ ነቦና ኣዳም ድማ እግዚኣብሄር ክሳብ ክንደይ ይፈትዎን የፍቅሮን ምዃኑ ከረድእ ኩሉ ዘድልዮ ነገራት ምስ ፈጠረሉ ይፈጢርዎ። ስለዚ ኣቦና ኣዳም ከዓ ንእግዚኣብሄር ዘለዎ ፍቕሪ ክገልፀሉ ስለ ዘለዎ፣ እግዚኣብሄር ከዓ ናይ ኣቦና ኣዳም ፍቕሪ ክርዳእ ስለ ዘለዎ ተፍቅሩን እንተደኣ ኮይንኩም ትእዛዛት ይሓልው ኢሉ። ስለዚ ኣቦና ኣዳም ንእግዚኣብሄር ኣምላኽ ዘለዎ ፍቕሪ ክገልጽ ነዛ እፀ በለስ እዚኣ ብዘይ ምብላዕ ከይበልዐ ብምንባር ፍቕሪ ክገልጽ ተኣዚዙ ማለት እዩ። ስለዚ እዚ ከዓ ምእዛዝ ጥራይ ዘይኮነ ኣዳም ምእንቲ ፍቕሪ እግዚኣብሄር ክብል ክኽልከል ከም ዝግብኦ ነዚ ትእዛዝ ዝተሰሪዕሉ እዚ ትእዛዝ ዝፍጻሚኡ ድማ ስርዓት ጾም ንምምሃር እዩ። ስለዚ መን እዩ ጀሚርዎ ብመን እዩ ተሰሪዑ እንተዳ ኢልና ሰራዒኡ ናይ ጾም ምድራዊ ስርዓት ኣይኮነን፣ ካብ ሰባት ዝመፀ ስርዓት ኣይኮነን። እንታይ ደኣ ዋንኡን ኣዛዚኡን ልዑለ ባህሪ ዝኾነ እግዚኣብሄር ኣምላኽ ንደቂ ሰባት ካብ ዘለዎ ፍቕሪ ንደቂ ሰባት ክኽልክሎም ስለ ዝደለየ በቂቕሎም ዘይኮነ ንደቂ ሰባት ካብ ዘለዎ ፍቕሪ ዝተለዓለ እዚ ትእዛዝ እዚ ተኣዚዙ ማለት እዩ። ስለዚ ሰራዒኡ ዋንኡ እግዚኣብሄር በዕሉ እዩ። ምዕራፍ 2 ካብ ቁፅሪ 16-17 ዘሎ ኢትብላ እምእዝ ዘያለቡ እኩየ ወሰናይ ዝብለሉ እዚ ማለት ካብዛ ክፉን ፅቡቕን እተፍልጥኦም ኣይትብላ፣ ካብዚያ ምስ ትበልዕ ናይ ሞት ሞት ክትመውት ኢኻ። ስለዚ ንመጀመርታ ግዜ ንወዲ ሰብ ንኣዳም ዝተዋሃበቶ ሕግ ትእዛዝ ጾም እዩ ማለት እዩ። ከምቲ ክትገልፅዎ ዝፀናሕኩም እግዚኣብሄር ኣምላኽ ነቦና ኣዳም ትእዛዝ ሂብዎ ኢልና ፍቕሩ ገሊፅሉ ኢልና ኣዳም ነቲ ትእዛዝ ክሕልዎ ኣይከኣለን። እዚ ከዓ መፅሓፍ ቅዱስ እንታይ ዘስተምህረና ንሕና ሎሚ ንጾም ክንሕልዎ እንተዘይክኢልና ኣዳም ንጾም ክሕልዎ ይከኣለን? ነቲ ዝተዋህቦ ትእዛዝ ኣይሰዓቦን። ስለ ዘይሰዓቡ ከዓ ካብ ገነት ተሰጊጉ ካብ ገነት ወፂኡ ኢልና ትእዛዝ እግዚኣብሄር ብምጥሓሱ ዝተዋሂብዎ ዝነበረ ጸጋ ተገፊፍዎ። ስለዚ ሎሚ እውን ወዲ ሰብ ነዚ እግዚኣብሄር ብፍቕሩ ዝሰርዓልና ናብ መንግስተ ሰማያት ክንኣትወሉ ኢሉ ንጥቕምና ኢሉ ዝተሰርዐ ስርዓት እንተ ዘይሓሊናዮ ከም ኣቦና ኣዳም ካብ ገነት ምፍላይ ካብ ገነት ምስጓግ ጣዕሚ መንግስተ ሰማያት ክነስተማቐር ኣይንኽእልን። ብዓብኡ ድማ ደቂ እግዚኣብሄር
ከይንኸውን ዝገብረና እዩ። ስለዚ ኣዳም ትእዛዝ እግዚኣብሄር ጥሒሱ ማለት ካብ ገነት ተሰውይጉ ካብ ገነት ወፂኡ ፀግኡ ተገፊፉ ማለት እዩ። ድሕሪኡ ዝተንስኡ ኣቦታትና ነቢያት ኩሎም ጾም ዘይጾመ የለን። ምክንያቱ ቅዱሳን ጻድቃን ሰማይታት ነቢያት ኢላ እተኽብሮም ቤተ ክርስቲያን ሕጊ እግዚኣብሄር ስለ ዝሓለው ኣብ ሕጊ እግዚኣብሄር ፀኒዖም ስለ ዝተረኽቡ እዩ። ኣብነት ክኾነና ግን ነቢይ እግዚኣብሄር ሙሴ ኣብዚ ዓለም እዚ ብሂወተ ስጋ ኣብ ዝነበረሉ ግዜ 40 መዓልትን 40 ለይትን ከይበልዐን ከይሰተየን ስለ ዝፆመ ሕጊ ኦሪት እግዚኣብሄር ከም ዝሃቦ ትምህርቲ ቤተ ክርስቲያን ኣስፊርዎ ዘሎ እዩ። ነቢይ እግዚኣብሄር ሙሴ ጥራይ ኣይኮነን ፀይሙ፣ ዘይፆመ የለን። ኣብነት ንምዃን ጥራይ ኢና ንገልፅ ዘለና ነቢይ እግዚኣብሄር ዳንኤል እውን እንተኾነ ንሰለስተ ሰሙን ዝኣክል ኣብ ኣፈይ ጥዑም መባልዕ ኣይእተኹን እናበለ ወይንስ እተኹን ኢሉ ዝተፈላለየ መረዳእታ ብምሃብ ዘይቲ ኣብ ገፀ ኣይተለኸኹን ብምባል ጾም ይፀውም ከም ዝነበረ፣ ነቲ እግዚኣብሄር ኣምላኽ ነቦና ኣዳም ዝሃቦ ትእዛዝ ስዒብዎ ይኸይድ ከም ዝነበረ ኣቦታትና ነቢያት ኣብ ዝተፈላለየ ግዜ ገሊፆም እዮም። ጎይታ ኢየሱስ ክርስቶስ ኣብ ደብረ ታቦር ምስ ሙሴን ምስ ኤልያስን ክዘራረብ ከሎ ከም ዝተረኣየ ንክርስቶስ ንኤልያስ ንሙሴ ዘመሳስሎም እንታይ እዩ እንተዳ ኢልና ሰለስቲኦም 40 መዓልትን 40 ለይትን ዝፆሙ እዮም። ስለዚ ነቢይ እግዚኣብሄር ኤልያስ እውን 40 መዓልትን 40 ለይትን ከም ዝፆመ ታሪክ ቤተ ክርስቲያን ይሕብረና እዩ። ኣብ መፅሓፈ እዝራ ምእንቲ ነቢይ እግዚኣብሄር እዝራ ከም ዝፆመ ምእንቲ እቶም ህዝቢ ክሕልወናን ክዕቅበናን ንዓናን ህፃናትና ንጥሪትናን ኣብቲ ሩባ ጾም ኣወጅኩ ከም ዝበለ ኣብ መፅሓፈ እዝራ ኢዩኤል ነቢይ ብዓብኡ ቅዱስ ዳዊት እውን ብዙሕ ግዜ ብዛዕባ ጾም ይፀውም ከም ዝነበረ መላሊሱ ጠቂስዎ ዘሎ እዩ። ስለዚ ኣብ ትምህርቲ ቤተ ክርስቲያን ብፍላይ ከዓ ቤተ ክርስቲያንና ሓዲስን ብሉይን ኣጠናቂቃ ትምህር ክሳዕ ዝኾነት ኣብ ብሉይ ኪዳን ብዙሓት ኣቦታትና ኣብ ሓዲሽ ኪዳን ፀኒሕና ክንመፆ ብፍላይ ግን ኣብ ዘመነ ኦሪት ኣብ ዘመነ ብሉይ ዝነበሩ ነዚ ስርዓት እግዚኣብሄር ነቦና ኣዳም ካብዛ ፀበለስ እዚኣ ኣይትብላዕ ዝበሎ ነዚ ፆም እዚ እናሰዓብዎ ከም ዝኸዱ ብኡ ከዓ ብዙሕ ፀጋታት ይረኽቡ ከም ዝነበሩ ናይ ቤተ ክርስቲያን ታሪክ ብዓብኡ ከዓ መፅሓፍ ቅዱስ ህያው ምስክርነት ኮይኑ ዝገልፅ ዘሎ እዩ። እግዚኣብሄር ባዕሉ ነቦና ኣዳም ትእዛዝ እግዚኣብሄር ሓሉ እዝን እዝን ግበር ክብሎ ከሎ እግዚኣብሄር ከም ናይ ዘመንና መምህራን ኣይኮነን። ማለት ንገዛ ርእሱ ከይገበረ ግበሩ ዝብል ኣምላኽ ኣይኮነን። እግዚኣብሄር ፍጹም ኣምላኽ ስለ ዝኾነ ንሱ ክገብሮ ንሱ ኣርኣያ ንምዃን ንሱ ሰራዒ ሕጊ ስለ ዝኾነ 40 መዓልትን 40 ለይትን ፀይሙ። እግዚኣብሄር ንምንታይ እዩ 40 መዓልቲ ፀይሙ እንተዳ ኢልና ብዙሕ ዕላማታት ብዙሕ ምክንያት እዩ ዘለዎ። ቀዳማይ ሰራዒ ሕጊ ስለ ዝኾነ ባዕሉ እግዚኣብሄር ሕጊ ዝሰርዕ ኣምላኽ ስለ ዝኾነ ሰራዒ ሕጊ ከም ዝኾነ ንኸረዳኣና ባዕሉ እግዚኣብሄር ኣምላኽ 40 መዓልትን 40 ለይትን ፀይሙ። ኣብ ወንጀል ማቴዎስ ምዕራፍ 11 ፍቕዲ 28 ጾረይ ፈኩስ ኣርዑተይ ቀሊል እዩ ካባይ ተመሃሩ ኢሉ። ስለዚ እግዚኣብሄር ኣምላኽ ካብኡ ንክንምሃር እግዚኣብሄር ኣምላኽ ኣርኣያና ንምዃን ንሕና ከዓ ንዕኡ እናሰዓብና ኣሰር ኣሰሩ መታን ክንከይድ እግዚኣብሄር 40 መዓልትን 40 ለይትን ፀይሙ። ሎሚ ኣብ ዓለም ብዙሕ ኣባህላታት ይስማዕ እዩ። እግዚኣብሄር ስለ ዝፆመለይ ኣይፀውምን እየ ዝበሃል ኣባህላታት ኣሎ። እግዚኣብሄር ግን ንክንፆሞ እዩ ሰራዒ ሕጊ ስለ ዝኾነ ሕጊ ክሰርዓልና እግዚኣብሄር ግበሩ ክብለና እንተ ደኣ ኮይኑ ገይሩ ክምህረና ስለ ዘለዎ 40 መዓልትን 40 ለይትን ፀይሙ እምበር ንሕና ምፅም ክነቋርፆ እግዚኣብሄር ኣይፆመን። ነዚ ባህላታት እዚ ብዙሕ ግዜ እግዚኣብሄር በሊዑን ሰትዩን እዩ ከምቲ መፅሓፍ ቅዱስ ገሊፅዎ ዘሎ። ስለዚ እግዚኣብሄር ካብ በልዐን ካብ ሰተየን ንሕና ምብላዕ ምስታይ ነቋርፆ ማለት ኣይኮነን። ኣብዚ ዓለም እዚ እግዚኣብሄር ምእንታና ምእንቲ ድሕነትና መይቱ እዩ። ንሕና ካብ ሞት ነቋርፅ ማለት ኣይኮነን። ኩሉ ግዜ እናሞትና ኩሉ ግዜ ሰብ በብሪጋ በብሓደ እናሞተ ይኸይዳ። ጥቕምናይ ፆም እዚኡ እትዩ ኢልካ ክትውስኖ ዝኽእል ነገር ኣይኮነን። ጥቕምናይ ፆም ውሑድ ኣይኮነን። ዝተፈላለየ ዕላማ
ዘውህበካ ጥቕምታት ዘውህበካ እዩ። ዘርዚርካ ቆፂርካ ክውዳእ ዝኽእል እውን ኣይኮነን። ኣብነት ንምዃን ጥራይ ንምጥቃስ ግን ጥቕሚ ናይ ፆም ክንብል ከለና ማር ይስሓቅ ኣብ ምዕራፍ 4 ገሊፅዎ ከም ዘሎ ፆም ቁስሊ ነፍሲ እትፍውስ ሓይሊ ፍትወት እተድክም ናይ ፅቡቅ ግብሪ መጀመርታ ካብ እግዚኣብሄር ፀጋ እተውህብ ናይ ዝተፀምዱ ብፆም ብፀሎት ናይ ዝተፀምዱ ሰባት ድማ ክብሮም ምዃና ናይ ንፅህናን ድንግልናን ስልማት ኢሉ ገሊፅዎ ኣሎ። ናይ ንፅህና መግለፂ ኣርምሞ እተስተምህር ሰብነትካ ኣብ ቅድሚ እግዚኣብሄር ብምውራድ ትሕትና ሂወትካን ገንዘብካን እትገብር መድሃኒት ናይ ነፍስያ ኢሉ ማሪሳቅ ኣብ ኣንቀፅ 4 ምዕራፍ 6 ገሊፅዎ ኣሎ። ካብቶም ሊቃውንቲ ቤተ ክርስቲያንና ማሪሳቅ ማለት ካብ መፅሓፈ መነኮሳት ሓደ ክፍሊ ኮይኑ ማሪሳቅ ተባሂሉ ተገሊፁ ዘሎ ቅዱስ ይስሓቅ ድማ ነዚ ነገራት እዚ ጥቕሚ ናይ ፆም ብከምዚ ገሊፅዎ ኣሎ። ናይ ንፅህና መግለፂ ፆም እዩ፣ ናይ ንፅህናን ድንግልናን ስልማት ፆም እዩ ኢሉ ገሊፅዎ፣ ኣርምሞ እተስተምህር ፆም እዩ ኢሉ ገሊፅዎ፣ ሰውነትካ ኣብ ቅድሚ እግዚኣብሄር ብምውራድ ድማ ትሕትና እተስተምህር፣ ናይ ኩሉ ሰናይ ተግባራት ድማ መጀመርታ ፆም እያ። ኣቦና ኣዳምን ሄዋንን ብሰንኪ ምብላዕ ኣብዚ ዓለም እዚ ናይ ሓጢኣት መጀመርታ ናይ ውርደት መጀመርታ ብልዒ ክኸውን ከሎ ናይ ፅቡቅ ስራሕ መጀመርታ ድማ ፆም ምዃኑ ኣቦታትና መፅሓፍ ቅዱስ ኣስፊሑ ገሊፅዎ ዘሎ እዩ። ስለዚ ጥቕሚ ናይ ፆም ክንብል ከለና ኣብዛ ቅድም ኣቢልና ቅድሚ ፆም 40 ምእታዊ እንፆሞ ፆመ ነነዌ ኢልና ንፆሞ ፆም ኣሎ። ኣብዚ ፆም እዚ ፆመ ነነዌ ኢልና ክንገልፆ ከለና ኣቦታትና ህዝቢ ነነዌ ብምፃሞም እንታይ እዮም ረኺቦም እንተዳ ኢልና ከምቲ ብትምህርቲ ደጋጊማ ቤተ ክርስቲያንና እተስተምህሮ ሰብ ኣነ ነዌ ፆም ፀይሞም ምስ እግዚኣብሄር ተዓሪቖም ፆም ክፀሙ ስለ ዝኽኣሉ ሃገሮም ካብ ዕግርግር ካብ ጥፋኣት ኣድሒኖም። ስለዚ ዕላማ ናይ ፆም ብውልቂ ጥራይ ዘይኮነ ብሃገር ደረጃ እውን ካብዚ ናይ ፆመ ነነዌ ናይ ህዝቢ ነነዌ ክንርዳእ ንኽእል። ስለዚ ኩሉ ግዜ መንፈሳዊ ሰብ ዝበሃል ምእንቲ ነፍሱ ዝነብር ጥራይ ዘይኮነ ምእንቲ ሃገሩ ክነብር፣ ምእንቲ ቤተ ክርስቲያን ክነብር፣ ምእንቲ ስድራ ቤቱ፣ ምእንቲ ኣሕዋቱ ክነብር ምስ ከኣለ እዩ። ስለዚ ቅድሚ ናብ ካልእ ኣገላልፃ ምእታውና ምስቲ ዝቐነናዮ ፆም እውን ክኸደልና ህዝቢ ነነዌ ምፃሞም እንታዮም ረኺቦም እንተዳ ኢልና ንሃገሮም ካብ ጥፍኣት ከድሕኑ ክኢሎም እዮም። እዚ ዘለናዮ ዘመን ከዓ ኩላትና ክነስተውዕሎ ይግባእ። ዋላ እኳ ምድራዊ ሰላም ረኺብና ኢልና ጥራይ ክንየት ዘይኮነ ሰላም ተረኺቡ ጥራይ ምባል ዘይኮነ እቲ ዝያዳ ክነስተውዕሎን ዘለና ናይ ቤተ ክርስቲያን ሓድነት ናይ ቤተ ክርስቲያን ሰላም ድማ ብፆምን ብፀሎትን ክነረጋግፆ ይግባእ። መናፍቓን ኩሉ ግዜ ንቤተ ክርስቲያን ፋሕ ንኸብሉ፣ መናፍቓን ኩሉ ግዜ ንናይ ቤተ ክርስቲያን ሓድነት ንኽግምጥሉ ለይትን መዓልትን ዝፅዕሩሉ ዘመን ከም ዘለና ቤተ ክርስቲያን ሎሚ ብዝተፈላለየ ብፍላይ ኣብ ሃገርና ጥራይ ዘይኮነ ካብ ሃገርና ወፃኢ ኣብ ዘሎ ዓድታት እውን ብጉጅለ ይኹን ብዓልየት ይኹን ብኣውራጃ ይኹን ብዓብኡ ድማ ብኻልእ ዝተፈላለየ ነገር ሃይማኖታዊ ይኹን መንግስታዊ ምፍልላይ እናገበርካ ንሰብ መሳርሒ ንህዝቢ መሳርሒ ካብ ምግባር እዚ ንቤተ ክርስቲያን ነፃ ክነውፅእ እንተዳ ኮይና ኩላትና ብፆምን ብፀሎትን ክነቕሓሉ ዝግባአና እዩ። ስለዚ ዕላማ ፆምና ናይ ፆመ ነነዌ ዕላማ ሒዝና ክንፀውም ከም ዝግባአና ንእግሪ መንገዳ ቤተ ክርስቲያን ሓደራ ትብል። ዕላማ ናይ ፆም ግን ብሓፈሻ ኣብ ውልቃዊ ህይወትና እውን እንተኾነ ናብ እግዚኣብሄር እንምለሰሉ መንገዲ እዩ። ሰብነትና በዲለ እየ ንእግዚኣብሄር ኣምላኽ ኣቐይመ እየ ኢልና ብፆምን ብፀሎትን ናብ እግዚኣብሄር ኣምላኽ እንምለሰሉ እዩ። ኣከለክሙ መዋእል ዘተቀነይክሙ ለግእዘ ስጋክሙ እምይእዝየሰ ፅሙ ወፀልዩ። ቅዱስ ያሬድ ኣከለክሙ መዋእል ዝሃለፈ ዘተቀነይክሙ ነቲ ንስጋኹም ዝተገዛእኩምዎ ዓመታት ይኣኽለኩም ኢሉ እዚ ከዓ ናይ ሃዋርያ ቅዱስ ጴጥሮስ መልእኽቲ እዩ። ቅዱስ ያሬድ ነዚ ከምፅኦ ከሎ ኣከለክሙ መዋእል ነቲ ንፍትወት ስጋኹም ዝተገዛእኩምዎ መዋእል ይኣኽለኩም ኢሉ እምይእዝየሰ ፅሙ ወፀልዩ ካብ ሕጂ ግን ፅሙን ፀልዩን። ስለዚ ጥቕሚ ናይ ፆም እንታይ እዩ እንተዳ ኢልና
ብፍትወ ስጋ ዝነበርክዎ ብዕብዳን ብዝርጋን ዝነበርክዎ ዘመን የኣኽለኒ ብምባል ናብ እግዚኣብሔር ኣምላኽ እትምለሰሉ መንገዲ እዩ። ከም ሰብ ኩላትና ኣብ ሓጢኣት ክንነብር ንኽእል ኢና፣ ኣብ ውድቀት ክንበፅሕ ንኽእል ኢና። ግን ጾም ከም ዘሎ መምለሲ ኣሚንና ናብ እግዚኣብሔር ኣምላኽ ብጾም ምክንያት ክንምለስ ክንፅዕር ይግብኣና። ስለዚ ቤተ ክርስቲያን ጾም ሰሪዓትልና ዘላ ንክንምለስ እዩ። ካብ ሕጂ ይኣኽለኩም ስጋብ ሕጂ ፀኒሕኩም ይኹም እሞ ይኣኽለኩም እያ ትብለና ዘላ። ንምንታይ ፀኒሕኩም ኣይኮነን? ቅዱስ ያሬድ ንምንታይ ንስጋኹም ተገዚኡኹም ዘይኮነ ይኣኽለኩም ዝተገዛእኩም ሞ ካብ ሕጂ ግን ጾሙን ፀልዩን። ስለዚ ጥቕሚ ናይ ጾም እንታይ እዩ እንተዳ ኢልና ናብ እግዚኣብሔር ኣምላኽ እንምለሰሉ መንገዲ እዩ። ይኣኽለኩም ኢሉ ናይ ስጋና እነቋርፀሉ መንገዲ እዩ። ካብ ሕጂ ንነፍስና እንግዝኣሉ መንገዲ እዩ። ካብቲ ትምህርቲ ቤተ ክርስቲያን ብውሕዱ ማለት እዩ። ስለዚ ነዚ ተኸቲሎም ከዓ ኩሎም ኣቦታትና ጾሞምን ጸልዮምን እዮም እሞ ነዚ ዕላማ ሒዝና ናብ እግዚኣብሔር ኣምላክ ክንምለስ፣ ካብ እግዚኣብሔር ኣምላኽ ምሕረትን ሰላምን ክንረክብ፣ ብዓብኡ ድማ ካብ እግዚኣብሔር ጭንቀትና ነጊርና ራህዋ እንረኽበሉ መንገዲ እዩ። ስለዚ ጾምና ብከምዚ መንገዲ ክንጾሞ ይግባአና። ኣቦና ኤልያስ ኣርባ መዓልትን ኣርባ ዓሌትን ፀሙ ብሰረገላ ብርሃን ናብ ብሄር ሄዋን ከየዱ ኣሎ ኣይሞቶን ክሳብ ሕጂ ማለት እዩ። እዚ እውን ኣብ ቀዳማይ ነገስት 17 ክሳብ 18 ኣሎ ክሳብ ሕጂ ኣብ ብሄር ሄዋን ኣሎ እዚ ሕጂ ንሪኦ ዘለና ማለት እዩ። ሊቀ ነቢያት ሙሴ እውን ብሓቂ እዚ ኣርባ መዓልትን ኣርባ ዓሌትን ምፅዋም ጥራሕ ዘይኮነስ እስራኤላውያን ብምልኦም ምድሪ ርስቲ ክኣትዉ ክኢሎም እዮም። እንታይ ዘረድአና ዘሎ ማለት እዩ እቲ ናይ ፆም ጥቕሚ ወይ ከዓ ዝተዋሃቦም እግዚኣብሔር ብቱ ዝመሓለሎም ድሕሪ ኣርባዓ ዘመን ምድሪ ርስቲ ኣትዮም እዮም። እዚ እውን ፆም ክሳብ ክንደይ ናይ ጠቃሚ ምኳኑ ንርዳእ ማለት እዩ። ብሕስር ዝበለ እምበር ካልኡ እንተሪና ነቢይ ህዝቅኤል ብሓደ ጎኑ ደቂሱ ካብቶም ዓበይቲ ነቢያት ሓደ እዩ ህዝቅኤል ኣብ ባቢሎን ካብ ዝተወርዱ ተወሊዶም ዝዓበይ ምኳ ንሪኦ ዘለና ሕጂ ኣቦና ነቢይ ህዝቅኤል ግን ብሓደ ጎኑ ኣርባ መዓልትን ኣርባ ዓሌትን ፀይሙ ደቂሱስ 600 ምውታን ኣተንስዩ። እዚውን እቲ ፆም ሕጂ ንሪኦ ዘለና ፆም ክሳብ ክንደናይ ሓይል ፆም ክሳብ ክንደናይ ዋጋ ከም ዘለዎ ዝደለካ ይኩሉካ እግዚኣብሔር ከም ዘወህበካ ብዞም ሰለስተ ዝረኣናዮም ኤልያስን ደቂ ነቢያት ሙሴን ነቢይ ህዝቅኤልን ክንርዳ ንኽእል ኢና። ብተወሳኺ እውን መንፈሳዊ ሓይል ብፆም ኢና ንረክበሉ። እዚ እውን ኣብቲ ማቴዎስ 7:21 እንተሪናዮ ዝንቱ ዘመድ እይወፅእ ዘንበለ ፆም ወፀሎት ከምዚ ዓይነት ነገር ብዘይከዓ ብፆምን ፀሎትን ክወፅእ ኣይክእልን ኢሉ ጎይታ ዓለም ክርስቶስ በዓሉ ከምዚ ዓይነት ዓሌት ምሳኻ ዝዓበየ ጋኔን ምሳኻ ዝነበረ ተቋረኝ ተዋሒሉ ዝነብር ብዘይከዓ ብፆምን ብፀሎትን ክወፅእ ከምዘይክእል ናብ ቦታት ንሃዋርያት ኣረዲእዎም ኣሉ ማለት እዩ። ናይ እግዚኣብሔር መምርሒ እውን ንረክበሉ ብፆም እዩ ማለት እዩ። እዚ እውን ኣብ ዘዳግም 9:9 እንተሪናዮ እተን ክልተ እምኒ ፅላት ደቂ ነቢያት ሙሴ ዝተቀበለ ምፆም ምፀለዩን ስለዚ መምርሒ ናይ እግዚኣብሔር በዓሉ እቲም ቤተክርስትያንና እትምርሓሉ እትመሓደረሉ ኩሉ ነገራት ብፆምን ፀሎትን ዝኾነ ምስቲ ሕጊ እታ ነገስት ምስቲ ቃል ኣዋዲ ሕጊ ኦርቶዶክስ ዘሎ ማለት እዩ። ኣብ ኩሉ ፅሑፋት እንተሪናዮ ብሉያትን ሓዲሳትን ብዓብዪ መፅሓፍ ቅዱስ ኣለና ቀኖና ቤተክርስትያን ናሉ እዝታት ኩሉ ማለት እዩ። ብፆምን ፀሎትን ዝርከብ ድማ ነዚ ዝረአናዩ መስል ብሓፅሉ ማለት እዩ። ናይ ፆም ሓደ ሰብ ኣብ ግዜ ፆም ክገብሮም ዝግባእ ነገራት እንታይ እዩ እንተዳ ኢልና ኣብ ዝተፈላለየ እዋናት ብዙሓት ኣቦታትና ገሊፆሞ ሓሊፎም እዮም። ሓደ ካብቲ ኣብ ግዜ ፆም ክንገብሮ ዝግባኣና ነቢዩ ቅዱስ ዳዊት ኣብ መዝሙሩ ወኣህመምክዋ በፆም ለነፍስየ ወቀፃኢክዋ በፆም ለነፍስየ እናበለ ደጋጊሙ ገሊፅዎ ከም ዘሎ መዝሙር 34 ፍቕዲ 13 መዝሙር 68 ኣብ ፍቕዲ 10 መዝሙር 108 ፍቕዲ 24 ገሊፅዎ ከም ዘሎ ኣብዛ ዓለም እዚ ፆም ንፀውም ዘለና ጉልበትና ህይወትና ፍቓድ ስጋና ብፍቓድ ነፍስና ክንመልኮ እዩ። ስጋና ብነፍስና ክንገዝኦ ስለ ዝተደለየ እዩ።
ፍትወት ስጋና አትኪምና ብፍትወት ናይ ነፍሲ ክንመልኦ ስለ ዝተደለየ እዩ። ስለዚ እቲ ናይ መጀመርታ እዚ ዝገብረልና ድማ ካብ ጥልላት ምክልካል እዩ። ካብቲ ቤተ ክርስቲያንና እዚ ብልዕዎ እዚ ድማ ኣይትብልዕዎ ኢላ ሰሪዓትልና ዘላ ሓደ ኣብዚ ዓለም እዚ ኣቦታትና ገሊፆሞን ሰሪዖሞን ከም ዘለው ቅዱስ ዳንኤል እውን ኣብ ትንቢቱ ገሊፅዎ ከም ዘሎ ኣብ መዓልታት ፆመይ ስጋ ኣብ ኣፈ ኣየእተኹን ጥዑም መባልዕ ድማ ኣየቕረብኩን ኢሉ ገሊፅዎ ከም ዘሎ ካብቲ ቤተ ክርስቲያንና እዚ ኣይብላዕን ኢላ ሰሪዓቶ ዘላ እዝን እዝን ይብላዕ እዩ። እዚ ድማ ኣይብላዕን ኢሉ መጀመርታ ዝማሃረና እግዚኣብሄር እዩ። እግዚኣብሄር ነቦና ኣዳም ካብ ኩሉ እፀዋት ብላዕ ካብዚኣ ግን ኣይትብላዕ ኢሉ። ስለዚ ንምንታይ ሓደሓደ ሰባት እንታይ ዝብላ ባህላታት የምፅ እዮም እንታይ እዩ ዝብላዕ እዘይትብላዕ ኢልካ ምሕጋግ ኢሎም ክዛረቡ ንሰምዖም ኢና። ስለዚ እዚ ከዓ ናይ ቤተ ክርስቲያን ናይ እግዚኣብሄር ትምህርቲ እዩ። እግዚኣብሄር ካብ ኩሉ ብላዕ ካብዚኣ ግን ኣይትብላዕ ኢሉ። ስለዚ ቦታትና ከዓ ንእግዚኣብሄር ተኸቲሎም ኣሕምልቲ እቲ ካልእ ነገራት ክንበልዕ ክእዝዝና ከለዉ ስጋ፣ ፀባ ንዑ ዝኣመሰለ ነገራት ድማ ክልኪሎምና ክሳዕ ዘለዉ ኣብ ኣንቀፅ 15 ፍትሐ ነገስቲ እውን ደጊሞም ኣቦታትና ሩትኣና ሃይማኖት ዝኸልከልዎ እዚ መጀመርታ ክንክልከልዎ ይግባኣና። እዚ ብምክልካልና ከዓ ንስጋና ብምድካም ንመንፈሳዊ ሂወትና ንምዕባይ እምበር ቤተ ክርስቲያንና በቂቃትልና ማለት ከም ዘይኮነት ምርዳእ የድሊ። እቲ መበል ካልኣይ ድማ ኣብዚ ዓለም እዚ ክንፀወም ከለና እቲ ዝያዳ ኣገዳሲ ነገር ድማ እግዚኣብሄር ኣቦታትና እንታይ ይብሉ፣ ካብ ንዝጠመየ ከብዲ ንዝነፀሐ ልቢ ዝያዳ የፍቅር። እግዚኣብሄር ካብ ንዝጠመየ ከብዲ ንዝነፀሐ ልቢ ዝያዳ የፍቅር። ከብድኻ ስለ ዝጠመየ ኣብ ባእስን ኣብ ቂምን ኣብ ቅርሕንትን እንተ ደኣ ትመላለስ ኮንካ እግዚኣብሄር ካብቲ ጥሙይ ከብድኻ ዝያዳ ንፅህና ይሓተካ ምህላው ክንፈልጥ ይግባኣና። ስለዚ መዓልታት ፆምና ኩሉ ግዜ ብንፅህና ዝተሰነየ ክኸውን ይግባእ። ንፅህና ሒዝና ክንፀውም ይግባእ። ብፁኣን ንፁሃነ ልብ እስመ እሙንቱ ይርእይዎ ለእግዚኣብሄር ወንጀል ማቴዎስ ምዕራፍ 5 ንጹሃን ልቢ ንኣምላክ ክርእዎ እዮም እሞ ብፁኣን እዮም። ስለዚ ንፅህና ሒዝና ክንፀውም ይግባኣና። መዓልታት ፆምና ብንፅህና ኣብ 58 ነቢይ ኢሳይያስ ነዚ ዲኹም ፆም ኢልኩምሞ ዘለኹም ኢሉ ፍትሒ ዘይብሉ ፆም እንተ ደኣ ኮይኑ ኣብዚ ዓለም እዚ ብቕምን ብበቐልን ዝፅወም ፀብ ጾም ትርጉም ከም ዘይብሉ ከረዳኣና ከሎ ብምልኡ እቲ ምዕራፍ ኣብ ገዛና ኮፍ ኢልና ክነንብቦ ይግባኣና። ስለዚ እግዚኣብሄር ከምቲ ንሱ መሓሪ ዝኾነ ምሕረት ሒዝና ክንፀውም ይደሊ። ከምቲ ንሱ ፍቕሪ ዝኾነ ብፍቕሪ ክንፀውም ይደልየና። ከምቲ ንሱ ርህሩህ ዝኾነ ርህሩሃን ኮይና ምስ ኩሉ ሰብ ተሰማሚዕና ተሳኒና ክንፀውም እግዚኣብሄር ይደልየና ኣሎ። ስለዚ ከምኡ ኮይና ክንርከብ እግዚኣብሄር ፍቓዱ ይግበረልና። ኣብ ግዜ ፆም ቤተ ክርስቲያንና እዚ ብልዑ እዛ ኣይትብልዑ ኢላ እውን ብሓፈሻ ክሰር ኣልና ክላ እቲ ንሕና ፀምናዮ ዝወዓልና ነገር ተኸልኪልናዮ ዝወዓልና ካብ መግቢ ብዝያዳ እቲ ተኸልኪልናዮ ዝወዓልና መግቢ ኣብ መወዳእታ ምስ ተሰዓረ ንኩሉ ኣኪብና ክንበልዖ ማለት ዘይኮነ ቁርስና፣ ምሳሕና፣ ድራርና ብሓንሳብ ጌርና ንኩሉ ንብላዓዮ ማለት ዘይኮነ እቲ ተኸልክልናዮ ዝወዓልና ዝያዳ እግዚኣብሄር ኣምላኽ ቅቡል ፆም ክገብረልና እንትደኣ ኮይኑ ቤተ ክርስቲያንና እውን ትርጉም ናይ ፆም ዝያዳ ውፅኢታዊት ኮይኑ መታ ናብ ሂወትና ክሰርሕ ነቶም ዝብላዕን ስተን ዘይብሎም ኣብ ከባቢና ኣብ ጎንና ዘለዉ ሰባት ካብቲ ዘለና እናማቐልና ክንፀውም ቤተ ክርስቲያን ሰሪዓትልና ኣላ። እዚ ከዓ ጎይታናን መድሓኒናን ኢየሱስ ክርስቶስ ኣብ መወዳእታ ዓለም ክመፅእ ከሎ ጠሜየ ዘብላዕኩምኒ ፀሚኤ ዘስተኹምኒ እናበለ ኣብ ወንጀል ማቴዎስ ምዕራፍ 25 ዘሎ እዩ። ርህብኩ ወኣብላኢኩምኒ ፀማኢኩ ወኣስተይኩምኒ ኢሉ ገሊፅዎ ዘሎ ዓስቢ መንግስተ ሰማያት ዘውህብ ስለ ዝኾነ ኩላትና ነቶም ኣብ ከባቢና፣ ኣብ ቤትና፣ ኣብ ጎረባብትና፣ ኣብ ስድራ ቤትና ጠሚዮም ፀሚኦም ዝሓድሩ ዘለዉ ከዓ ብዝያዳ ኣብ ዕለት ፆምና ኣብ ግዜ ፆምና ቁሊሕ ኢልና ክንጥምቶም ከምቲ ንሕና ንፀግቦ ዘለና ንዕኦም እውን ፅጋብ ናይ ስጋ ሂብና ኣብ ሰማያት ፅጋብ ነፍሲ ክንረክብ ዓይነት ልቦናና እግዚኣብሄር ይኽፈተልና። እግዚኣብሄር ኣብዚ ዓለም እዚ ነርኣያና ዝሰርዖ ክንክተሎ ዘርኣየና መንገዲ ምዃኑ እቲ ኣቐዲምና ክንገልፆ ዝግባኣና እዩ ኣብ ፆማ 40። ስለዚ እግዚኣብሄር እንታይ ኢሉ ሰራዕ ሕጊ ስለ ዝኾነ ባዕሉ ጎይታናን መድሓኒናን ኢየሱስ ክርስቶስ 40 መዓልትን 40 ለይትን ፀይሙ። ብዓብዩ 40 መዓልትን 40 ለይትን እግዚኣብሄር ዝገበሮ ነቲ ፆሙ እንታይ እዩ እንተዳ ኢልና ብናይ ኣይሁድ ልማድ ንኣይሁዳውያን ንምምሃር እዩ።
አይሁዳውያን አቦታትና ኢሎም ንበዓል ነቢይ እግዚአብሔር ሙሴ ካልኦት ነቢያት ይገልጽዎም ስለ ዝነበሩ ናይ ቀዳሞት ነቢያት ኣፃውማ ድማ ኣርባ ኣርባዓ እዩ ነይሩ። ስለዚ እግዚኣብሔር ነቲ ርብዓ ዝብል ኣጉዲልዎ ነይሩ እንተዝኸውን ናይ ኣቦታትና ሕግን ስርዓትን ዘይክተል ኢሎም ኣይምስዓብዎን ነይሮም። ስለዚ ናይ ኣይሁዳውያን ምኽንያት ንኸይረኽቡ ኣይሁዳውያን ምኽንያት መታን ከይኮኖም እግዚኣብሔር ኣርባዓ መዓልትን ኣርባዓ ለይትን ፀይሙ። እግዚኣብሔር ምኽንያት ከም ዘይረኽቡ ንምግባር ኣብዚ ዓለም እዚ ብኣካለ ስጋ ኣብ ዘመነ ስጋዊኡ ነዚ ጾም እዚ ኣርባዓ መዓልትን ኣርባዓ ለይትን ፀይምዎ። ኩሉ ግዜ መብልዕ ምኽንያት ስሕተት ምኽንያት ሓጢኣት ከም ዝኾነ ጾም ከዓ ናይ ሰናይ ተግባር መጀመሪ እዩ። ኣቦታትና ብዙሕ ግዜ ክገልፅዎ ከለዉ እማ ለጸሎት ወእህታ ለኣርምሞ ወነቃ ለኣንብእ ወጥንታ ለኩሉ ወጥንተ ኩሉ ገድል ኢሎም ይገልፅዎ እዮም። ንጾም ክገልፅዎ ከለዉ እዚ ማለት ከዓ ኣዲኣ ንጸሎት እዩ ጾም ኢሉ ገሊፅዎ ኣሎ። ነቲ ስቕ ምባል ንኣርምሞ ንተባሕትዎ ድማ ሓፍታ ኢሎም ገሊፆም ኣለው። ናይ ንብዓት መመንጨዊ ጾም እዩ ኢሎም ምስ ገለፁ ወጥንተ ኩሉ ገድል ናይ ኩሉ ገድልታት ናይ ኩሉ መንፈሳዊ ስራሓት ድማ መጀመርያ ጾም እዩ ብምባል ኣቦታትና ገሊፆም ኣለው። ስለዚ እግዚኣብሔር ኣምላኽ ኣርባዓ መዓልቲ ምጻሙ ንምንታይ እዩ እንተዳ ኢልና ክጅምሩ ከለኹም መንፈሳዊ ገድሊ መንፈሳዊ ኣገልግሎት ክጅምሩ ከለኹም ብጾም ጀምሩ ንምባል እዩ። እግዚኣብሔር ኣምላኽ ንኩሉ እቲ ኣርባዓ መዓልትን ኣርባዓ ለይትን ፀይሙ ስብከተ ወንጀል ጀሚሩ ኣብዚ ዓለም እናተዛወረ ክሰብኽ ጀሚሩ ሕሙማት ክሕዊ ጀሚሩ ብዝያዳ ኣገልግሎቱ ድሕሪ ጾም እዩ ጀሚርዎ። ስለዚ ንስኹም ከዓ ክነገልግል ኢና ክትብሉ ከለኹም መንፈሳዊ ኣገልግሎት ክትህቡ ከለኹም ብጾምን ብጸሎትን ጀምሩ ንምባል ኣብነት ንምዃን ጎይታና ኢየሱስ ክርስቶስ በዚ መንፅር እዚ ኣርባዓ መዓልትን ኣርባዓ ለይትን ክጾውም ክኢሉ ኣቐዲምና ነቢ እግዚኣብሔር ሙሴ ኣርባዓ መዓልትን ኣርባዓ ለይትን ጾይሙ ኢልና ኣርባዓ መዓልትን ኣርባዓ ለይትን ጾይሙ እንታይ ገይሩ እንታይ ረኺቡ ነቢ እግዚኣብሔር ሙሴ? ወዲ ሰብ መቸም ጥቕሚ ዘይብሉ ነገር ክገብሮ ብእግዚኣብሔር ኣይተኣዘዘን። ምስ ጾምና ገለ ነገር ዓስቢ ከም ዘለና እግዚኣብሔር ኣተስፊና እዩ። ብፍላይ ከዓ መንፈሳዊ ዓስቢ ክንፀውም ከለና ስጋዊ ጥራይ ኣይኮንና ንደሊ ዋላ እውን ብስጋ ዘይንረኽቦ እንተመሰለ ብነፍስና ግን መንግስተ ሰማያት ከም ንኣት እውን ኣሚንና ኢና ንፀውም። ስለዚ ነቢዩ እግዚኣብሔር ቅዱስ ሙሴ እውን ኣብ መዋእለ ጾሙ እንታይ ረኺቡ እንተዳ ኢልና ኣርባዓ መዓልትን ኣርባዓ ለይትን ፀይሙ ሕጊ ኦሪት ዓሰርተ ትእዛዛት ጽላት ካብ እግዚኣብሔር ኣምላኽ ክቕበል ክኢሉ እግዚኣብሔር ኣምላኽ ከዓ ብኡ መንፅር ኣርባዓ መዓልትን ኣርባዓ ለይትን ፀይሙ ሙሴ ሕጊ ኦሪት ከም ዝሰርዐ ክርስቶስ ከኣርባዓ መዓልትን ኣርባዓ ለይትን ፀይሙ ሕጊ ወንጀል ሰሪዑልና። ስለዚ ከምቲ ነቢይ እግዚኣብሔር ሙሴ በጾም ወበጸሎት እግዚኣብሔር ነቢይ ሙሴ ብጾምን ብጸሎትን ተመጠወ ሙሴ ኣስሮነ ቃላተ ኢሉ ቅዱስ ያሬድ ገሊፅዎ ከም ዘሎ ዓሰርተ ትእዛዛት ተቐቢሉ ኢሉ ገሊፅዎ ከም ዘሎ ሓዲሽ ኪዳን ድማ ኣርባዓ መዓልትን ኣርባዓ ለይትን ፀይሙ ክርስቶስ ኣምላኽና ሰሪዑልና ማለት እዩ። ስለዚ ኣርባዓ መዓልትን ኣርባዓ ለይትን ንምንታይ ፀይሙ ኢና ንምልስ ዘለና? ብዙሓት ኣቦታት እውን እዝራ እውን እንተኾነ ኣብዚ ዓለም እዚ መጽሕፍቲ ክጽሕፍ ከሎ ኣርባዓ መዓልትን ኣርባዓ ለይትን እኽሊ ኣይ ጠዓምኩን ማይ ኣይሰተኹን ኢሉ ገሊጽዎ ኣሎ። እቶም ኩሎም እቶም ካልኦት ጸሓፍቲ ምሸት ምሸት እኽሊ ንበልዕ ነርና ማይ ንሰቲ ነርና ኢሎም ክጽሕፉ ከለዉ እዝራ ግን ኣርባዓ መዓልትን ኣርባዓ ለይትን ከይበልዐን ከይሰተየን ምስጢር ተገሊጹሉ ይጽሕፍ ነይሩ። ንስኻትኩም ድማ ኢሉ ኣርባዓ መዓልትን ኣርባዓ ለይትን እንተ ደኣ ጾምኩም ነዚ ስርዓት እዚ እንተ ደኣ ሓሊኹምሞ ከም እዝራ ምስጢር ክግለጸልኩም እዩ ምስጢር ክትርጉሙ ኢኹም ምስጢር ንመን እዩ ዝግለጸሉ እንተዳ ኢልና ብመንፈሳዊ ህይወት ንዝመላለስ ሰብ ኣብ መንፈስ እግዚኣብሄር ንዘሎ ሰብ መንፈሳዊ ምስጢር ብስጋዊ ብዓለማዊ ፍልጠት ኣይምርመርን እዩ ብመንፈሳዊ ፍልጠት እዩ። እዚ መንፈሳዊ ፍልጠት ከዓ ካበዩ ዝመፅእ እንተዳ ኢልና ምንጩን መሰረቱን እንታይ እዩ? ካብ ጾምን ካብ ጸሎትን እዩ። ስለዚ ከምቲ ክርስቶስ ዝመሃረና ንእዝራ ክንመስል ኣርባዓ መዓልትን ኣርባዓ ለይትን ክንጸውም ይግባአና ይብል። ብዓብኡ ነቢይ እግዚኣብሔር ሙሴ ኣርባዓ መዓልትን ኣርባዓ ለይትን ካብቶም ዝጾሙ ቅዱሳን ኣቦታትና ይብልና ሙሴ እስራኤላውን ዕብራውን ግብፃውን
ክቃተሉ ኣብ ዝፀንሑሉ ግዜ ክበኣሱ ምስ ፀንሕዎ ነቲ ግብፃዊ ቀቲሉ ንእብራዊ ነፃ ኣውፅዎ ነይሩ። እዚ ከዓ ምሳሌ እዩ። እዚ ምሳሌኡ እንታይ እዩ እንተደ ኢልና እግዚኣብሄር ኣምላካ ኣብዚ ዘመነ ስጋዊኡ ነቦና ኣዳም ብእብራዊ ዝተመሰለ ብግብፃዊ ዝተመሰለ ከዓ ዲያብሎስ እዩ። ኣብ ሑፃ ከም ዝቀበሮ ነቲ ግብፃዊ ጎይታ ሙሴ ጎይታናን መድሓናን ኢየሱስ ክርስቶስ ድማ ኣብ መስቀል ንዲያብሎስ ኣሲሩ ንዲያብሎስ ቀቲሉ ኣብዚ ዓለም እዚ ነቦና ኣዳም ነፃ ውፅእዎ እዩ። እቲ ምስጢሩ እቲ መወዳእታ ምስጢሩ ምዚ ናይ ፆም ድማ እንታይ እዩ እንተዳ ኢልና ንሰለስተ ኣርእስተ ሃጣው ዓብዪ ፆም ክርስቶስ ዓብዪ ኣቢልዎ ዘሎ ዓብዪ ፆም ዘበሎ ንፆም ኣርባዓ እንታይ እዩ እንተዳ ኢልና ዓብዪ ዘበሎ ዓበይቲ ሰለስተ ኣርእስተ ሃጣው ሰለስተ ሰዓረ እዩ። እዚ ከዓ ስስዐ ትዕቢት ኣፍቅሮ ንዋይ ዝብል እዩ። ስለዚ ነዚኦም ስዒሩ እግዚኣብሄር ንደቂ ሰባት ነፃ ናይ ምውፅኦም ምሳሌ እዩ። ካብቲ ብዙሕ ኣብ ቤተ ክርስትያንና ተፃሒፉ ዘሎ እዩ። ናይ መወዳእታ ክኾነና ካብቲ ብዙሕ ተመን ኣብዚ ዓለም እዚ ሓድሽ ቆርበት ከውፅእ እቲ ቅፋፉ እቲ ሕማቅ ዝበለ ቆርበቱ ከኣልዮ እንተ ደኣ ኮይኑ ኣርባዓ መዓልትን ኣርባዓ ለይትን ፀኒሑ እዩ። እዚ ከዓ ብፅብብ ዝበለ ነገር ክሓልፍ ከሎ ተሃድሶ ረኺቡ ተሓዲሱ ሓድሽ ቆርበት ኣውፅኡ ይወፅእ ይብል። ንስኻትኩም ከዓ ዝኣረገ ሰብነትኩም ብሓድሽ ህይወት ክትክኡ እንተ ደኣ ኮይንኩም ኣርባዓ መዓልትን ኣርባዓ ለይትን ክፀሙ ይግባአኩም ይብል። ኣብ መፅሓፈ መነኮሳት እንታይ ዝብል ኣባህል ኣሎ? ሓንቲ ገረብ ቆፅላ እንተ ደኣ ኣሪጉ ነቲ ዝኣረገ ቆፅላ ከይኣልየት ሓድሽ ቆፅሊ ምውፃእ ኣይከኣላን እዩ። ንሕና ከዓ ዝኣረገ ህይወትና ዝኣረገ ሰብነትና እንተ ደኣ ብንስሓን ብፆምን ዘይኣሊና ሓደሽቲ ሰባት ኮይንና ክንፍጠር ክንውለድ ኣይንኽእልን። ስለ ዝኾንና ጎይታናን መድሓይናን ኢየሱስ ክርስቶስ ኣርባዓ መዓልቲ ፀይሙ ንሕና ከዓ ዝርብዓ መዓልቲ ክንፀሙ ከለና ልክዕ ምስም ናይ ኣቦታትና እናመሳሰልና ክንሪኦ ከም ዝፀናሕና እዚ ፀጋ የውህበና። ምስጢሩ ኸ እንታይ እዩ? ናይ መወዳእታ ምስጢሩ ግን እግዚኣብሄር ንደቂ ሰባት ክብል ይገይርዎ። እቲ ናይ መወዳእታ ምስጢሩ እንተ ደኣ ኢልና እዚ ከዓ እቲ ቀዳማይ ናይ ኣቦና ኣዳም ካሕሳ ንምዃን እዩ። ነቦና ኣዳም ካሕሳ ንምዃን ኣርባዓ መዓልቲ ፀይሙ እግዚኣብሄር ኣምላኽ ነቦና ኣዳም ኣብ ኣርባዓ መዓልቲ ረኺብዋ ዝነበረት ውልድነት ከም ዝመለሰሉ ንምርዳእ ኣቦና ኣዳም ኣብዚ ዓለም ምድረ ኤልዳ ዝተባሃለ ቦታ ምስ ተፈጥረ ኣብ መበል ኣርባዓ መዓልቲ ውልድነት ሂቡ ኣኽቢሩ ናብ ገነት እትይዎ ነይሩ። እዛ መበል ኣርባዓ መዓልቲ ዝረኸባ ውልድነት ግን ብምኽንያት ትእዛዝ ናይ ፆም ምፍራስ ስኢንዋ ኣጥፊእዋ ነይሩ። ነዚኣ ብምንታይ እዩ ዳግማይ ረኺብዋ እንተዳ ኢልና ክርስቶስ ኣብዚ ዓለም እዚ ኣርባዓ መዓልትን ኣርባዓ ለይትን ፀይሙ ክሒሱሉ እዩ። ስለዚ ካሓሰ ኣዳም ንምዃን ኣርባዓ መዓልትን ኣርባዓ ለይትን ፀይሙ። ብተወሳኺ እውን ንኣርባዕተ ባህርያት ናይ ስጋና በብ10 ንምክሓስ ሰብ ማለት ኣርባዕተ ባህርያት ስጋ ሓምሻይ ባህርያት ነፍሲ ዘለዎ እዩ። ካብ ኣርባዕተ ባህርያት ስጋ ሰለስተ ባህርያት ነፍሲ ዝተፈጥረ 7 ባህርያት ዘለዎ ኢሎም ኣቦታትና ይገልፅዎ። ስለዚ ነዚ ኣርባዕተ ባህርያት ስጋ ንሓደ በብ10 ንምክሓስ ኣርባዓ መዓልቲ ክርስቶስ ፀይሙልና፣ ሓምሻይ ባህርያት ነፍሲ ኣለዎ እንተበሉ ድማ በብ8 ንሓሙሽተ ኣርባዓ መዓልቲ ፀይሙ እግዚኣብሄር ኣምላክ ካሕሳ ንምዃን ንደቂ ሰባት ነዚ ፆም እዚ ነዚ ኣርባዓ መዓልቲ ፀይምዎ ማለት እዩ። ናይ ፆም እንታዩ እንተ ደኣ ኢልና መጀመርታ እግዚኣብሄር ነቦና ኣዳም ኣይትብላዕ ካብ ዛእፀ በለስ እዚኣ ክብሎ ከሎ ርእስኻ ምግታዕ እዩ ምሂርዎ። ስለዚ ፆም ጥቕሙ እንታይ እዩ እንተዳ ኢልና ንፍቓድ ስጋ ብፍቓድ ነፍሲ ገዚእኻያ ምንባር ማለት እዩ። ኣብ ህይወትካ ፍቓድ ነፍሲ ዓብሊሉ ክነብር ብፍቓድ ስጋ መታን ከይትምልኽ እዩ። ፍቓድ ስጋ ኣብዚ ዓለም እዚ ትእዛዝ ምስ ጣሓስና ዝያዳ ጎሊሑ ተራእዩ እዩ። እዚ ከዓ ሄዋን ነታ እፀ በለስ ቅድሚ ትእዛዝ ምጥሓሳ ብዓይነ ስጋ ጠሚታታ ይትፈልጥን እያ። ዲያብሎስ ከታልላ ምስ ጀመረ፣ ዲያብሎስ ክቆፃፀራ ምስ ጀመረ ግን ነታ እፀ በለስ እዚኣ ምስ ጠመተታ ብዓይና ተማሪኻን ተሳዒራን እያ። እዛ እፀ በለስ እዚኣ ንምብልዓ ጥዕምቲ
ንምርኣያ እተብህግ ጥበብ ብምሃብ እውን እተብህግ ኮይና ተረእየታ ነዛ ሰበይቲ ወይን ሄዋን እዛ ፀበለት እዚኣ። ስለዚ ካብዚ እዋን እዚ ጀሚሩ ሰብ ኣብ ሓጢኣት ክነብር እንተ ደኣ ጀሚሩ ብዓይነ ስጋ እዩ ክጥምዝ ዝጅምር። ድሌታት ናይ ስጋ እዩ እናዓብለለ ዝኸይድ። እንተ ደኣ ብዓይነ ነፍሲ ክትነብር ጀሚርካ ብፍቓድ ነፍሲ ንስጋኻ ክትገዝኦ ጀሚርካ ግን ንኹሉ ነገር ብንጽህና ናይ ምርኣይ ንኹሉ ነገር ብዓይኒ ንጽህና ናይ ምርኣይ ጸጋ ይወሃበካ፣ ብፍቓድ ነፍሲ ክትመላለፍ ይወሃበካ እዩ። ስለዚ ዕላማ ናይ ጾም ድማ እንታይ እንትዳ ኢልና ዕላማ ናይ ጾም ብሓፈሻ ክንሪኦ ከለና በታ ጸባብ ኣፍ ደገ ንምእታው ተጋደሉ እንዲ ተሃየሉ ትባኡ በታ ጸባብ ኣፍ ደገ ንምእታው ተጋደሉ። ወንጀል ሉቃስ ምዕራፍ 13 በታ ጸባብ ኣፍ ደገ ንምእታው ተጋደሉ ማለት ፍቓድ ስጋ ገዲፍኩም ብፍቓድ ነፍሲ ክትመላለሱ ተጋደሉ። ፍቓድ ነፍሲ ማለት ከዓ ጸባብ ኣፍ ደገ እዩ። ስለዚ ብፍቓድ ነፍስና ክንመላለስ እዩ ኣብዚ ዓለም እዚ ፍቓድ ስጋ ተባሂሉ ዘሎ። እንታይ እዩ እንተዳ ኢልና ዓለማውነት ማለት እዩ። እዚ ዓለማውነት እዚ ከዓ ማለት ብስጋ ይጸቢቐ ምርኣይ ኣብዚ ዓለም እዚ ንስጋ ይጣዕማ ጥራይ ምባል ገዲፍና፣ ከምዚ ብዝሎሚ ዘለና ሰባት ብስጋኻ ክትህፍትም ጥራይ ምድላይ፣ ብስጋኻ ህቡብ ኮንካ ፍሉጥ ኮንካ ክትረአ ኣብዚ ዓለም እዚ ምፅዓር ጥራይ ዘይኮነ። ኣብዚ ዓለም እዚ ፍቓድ ስጋ እንታይ እዩ እንተዳ ኢልና ዕብዳን። ኣብዚ ዓለም እዚ ንኩላትና ተቆፃፂርና ዘሎ ጓይላ እዩ። ኣብዚ ዓለም እዚ ፍቓድ ስጋ እንታይ እዩ እንተዳ ኢልና እዚ ብምሉኡ ሃዋርያ ቅዱስ ጳውሎስ ኣብ ገላትያ ምዕራፍ 5 ፍቓድ ስጋ ጉህድ ኢሉ ገሊፅዎ ዘሎ ካብ ፍቕዲ 19 እዚ እዩ ማለት እዩ። ስለዚ እዚ ክንቋፃፀሮ እንኽእል ከዓ ብፍቓድ ነፍሲ ክንመላለስ ክንፀውም ይግባአና ማለት እዩ። ዕላማ ጾም እዚ እዩ። ጾማ ኣርባዓ ማለት ከምቲ ሽሙ ኣርባዓ መዓልቲ ኣብ ወንጀል ማቴዎስ ምዕራፍ 44 ጎይታናን መድሓይናን ኢየሱስ ክርስቶስ ወጾመ ኣርባዓ መዓልተ ወኣርባዓ ሌሊተ እግዚኣብሔር ኣርባዓ መዓልትን ኣርባዓ ሌሊትን ከም ዝጾመ ሰፊሩ ዘሎ ሓቂ እዩ። እዚ ቅድሚ ጾመ ኣርባዓ ሶሙን፣ ድሕሪ ጾመ ኣርባዓ ድማ ሶሙን ቅድስቲ ቤተ ክርስቲያን ሰሪዓቶ ዘላ ኣመፃፅኡን ትርጉሙን እንታይ ይመስል እንተደኣ ኢልና መጀመርታ ኣቦታትና ሃዋርያት ከምቲ ክርስቶስ ባዕሉ ገሊፅዎ ዘሎ ጾም ፀይሙ ሃዋርያት ክፀሙ ከም ዘለዎም ኩሉ ዓለም እውን ክፀውም ከም ዘለዎ እዩ ኣርኣያ ሓድ ይግልና። ስለዚ ሃዋርያት ነዚ ጾመ ኣርባዓ እዚ ክፀምዎ ከለዉ ክርስቶስ ዝጾሞ ጾም ክንፀውም እንተደኣ ኮይንና ስቕኢልና ናብ ጾም ክንኣቱ ኣይግባኣናን እዩ ኢሎም ቅድመ ምድላዋት ንምግባር ኣቐዲሞም ሶሙን ናይ መዳለዊ ጾም ኢሎም ይጾሙ ከም ዝነበሩ ኣቦታትና ብዝያዳ ኣብ ትርጉም ፍትሐ ነገስት ኣንቀጽ 15 ኣሲሮምልና ኣለዉ። ስለዚ ቅድመ ምድላዋት እናተዳለዉ ነፍሶም ፈቲኖም ነፍሶም ኣዳልዮም ይጾሙ ከም ዝነበሩ እሞ ተቀነዩ ለእግዚኣብሄር በፍርሃት ንእግዚኣብሄር ኣምላኽ ብፍርሓት ተገዝእዎ ነዚ ዝመፀኩም ዘሎ ጾም ብፍርሓት እተውዎ ንምባል እዚ ሶሙን ናይ መዳለዊ ጾም ኢሎም ይጾምዎ ነይሮም እዮም። ምዝ ተተሓሒዙ ካብ ኣቦታትና ሃዋርያት ክመፅእ ድሕሪ ምፅንሑ ከም ተወሳኺ እውን ናይ ሮም ንጉስ ዝነበረ ንጉስ ህርቃል ናይ ፋርስ ዝነበረ ኣብ ዘመኑ ገዛኢ ንመስቀል ጎይታናን መድሓኒናን ኢየሱስ ክርስቶስ ማሪኹ ክወስዶ ኣብ ዝሓሰበሉ ግዜ ባዕሉ ከልዕሎ ኣብ ዝፈተነሉ ከልዕሎ ስለ ዘይከኣለ እዚ ብጀካ ብካህናትን ብዲያቆናትን ናይ እግዚኣብሄር ኣገልገልቲ እንተዘይኮይኑ ንስኻ ክትሕዞ ኣይግባኣካን ኢሎም ምስተዛረብዎ ክልተ ዲያቆናት ገይሩ ንመስቀል ክርስቶስ ወሲድዎ ከም ዝነበረ ትምህርቲ ቤተ ክርስቲያን የረዳኣና። ኣብዚ እዋን እዚ እቶም ክርስቲያን በዚ ነገራት እዚ ሓዚኖም ከለዉ ነዚ ህርቃል ተባሂሉ ዘሎ ጾመ ህርቃል ተባሂሉ እውን ይፅዋዕ ስለ ዝኾነ እዚ ጾም ጾመ ንጉስ ማለት እዩ። እዚ ህርቃል ንዓ ምለሰልና ነዚ መስቀል ኢሎም ኣብ ዝሓተትሉ እንተ ደኣ ክመልሰኩም ኮይነ ሰብ ቀቲለ የ ከምፅኦ። ስለዚ ንስኹም ከ እንታይ ትገብሩ ምስ በሎም ኩላትና ሰሶሙን ንጾመልካ ዝብል መብፅዓ ከም ዝሃብዎ እሞ ንሱ ተቓሊሱ ነቲ መስቀል ናይ ክርስቶስ
ከም ዝመለሰሎም መስቀል ናይ ክርስቶስ ብክልተ መንገዲ ክልተ እዋን ከም ዝተመልሰ ሓደ ብቅድስቲ ኢሌኒ እቲ ናይ መጀመርታ ምርካቡ ማለት እዩ። እቲ መበል ካልኣይ ድማ በዚ ህርቃል ተባሂሉ ዘሎ ንጉስ ከም ዝተመልሰ፣ ስለዚ እቶም ክርስትያን ናይቲ እዋን እቲ ድማ ነዚ ዝገበሮ ነዚ ንጉስ እዚ ንመዘከርታ ነቲ ዝኣተውሉ መብፅዓ እውን ንምፍፃም ጾመ ንጉስ ፀይሞም ሓሙሽተ መዓልቲ ከም ዝፀምሉ እሞ ቤተ ክርስትያን እቲ መጀመርታ ናይ ኣቦታታ ሃዋርያት ትምህርቲ ስለ ዝኾነ ስርዓት ናይ ኣቦታትና ሃዋርያት ተኸቲልና ነዚ ፆም እዚ ክንፀሙ ከለና እቲ ብዝያዳ ግን ጾመ ንጉስ እናተባሃለ ከም ዝፍለጥ፣ ጾመ ንጉስ ማለት ህርቃል ዝተባሃለ ንጉስ ንዝፈፀሞ ነዚ ንምዝካር ቤተ ክርስትያን እቲ ንጉስ ኣብ ትምህርቲ ቤተ ክርስትያን ኣብ ናይ ቤተ ክርስትያን ስራሕ ዓብ ኣስተዋፅኦ ከም ዝገበረ ነዚ ንምዝካር ኩሉ ግዜ ጾመ ንጉስ ናቱ ታሪክ እናተዘንተወ ንክኸይድ ጾመ ንጉስ ኢላ ሰሪዓቶ ኩሉ ግዜ እናፆምናዮ ንኸይድ ኣለና ማለት እዩ። ብሓፈሻ ግን ጾም ክሶ ፀሙ ወይልና ጥራይ ዘይኮንና ንፆሞ ንገዛእ ርእስና ጥቕሚ እዩ። ነነዌ ክንፀውም ከለና ነነዌ ስለ ዝፀምዎ ዘይኮነ ከም ነነዌ ምሕረት ክንረክብ እዩ። ሎሚ ከዓ ከምቲ ንንጉስ ፀይሞም ምሕረት ዝረኸቡ ፀጋ ዝረኸብሉ ፀጋ ክንረኽበሉ ኢልና ንገዛእ ርእስና ንሃገርና ንፆሙ ከም ዘለና ክነስተውዕሎ ይግባአና እዩ። እቲ መበል ካልኣይ ድሕሪ ፆማ ኣርባ ተፀዊዑ ዘለውን ሰሙነ ሕማማት እዩ። ኣብ ሰሙነ ሕማማት እውን ትምህርቲ ቤተ ክርስትያን እዩ ንእግዚኣብሄር ኣምላኽ ኣብዚ ዓለም እዚ ካብ ቅድስቲ ድንግል ማርያም ተወሊዱ ብዙሕ መከራ ተቐቢል እዩ ንዓና ድሒኑና። ኣብዚ ዓለም ሕማማት ክበሃል ከሎ እግዚኣብሄር ኣምላኽ ምእንታ ናይሉ ዝሓመሞ ምእንታ ናይሉ መከራ ዝተቐበሎ ንምዝካር እዩ። ነቢይ ኢሳይያስ ኣብ ትንቢቱ ገሊፅዎ ከም ዘሎ ንሱ ብሓቂ ንድኻምና ጾሮ ምእንታና እውን መከራ ተቐበለ ኢሉ ገሊፅዎ ከም ዘሎ እዚ ናይ ትንቢት ኢሳይያስ ኣብ ምዕራፍ 53 ትንቢት ኢሳይያስ ተገሊፁ ዘሎ ነዚ ንምዝካርያ ቤተ ክርስትያን ሰሙነ ሕማማት እትዝክሮ ነቢይ ኢሳይያስ ንሱ ኣብ ኣፉ ሓሶት ኣይተረኽበን ኢሉ ገሊፅዎ ከም ዘሎ እግዚኣብሄር ስለ ዝግብኦ ኣይኮነን እግዚኣብሄር እዚ ኩሉ መከራ ዝተቐበለ ንዓና ኢሉ ዝገበሮ እዩ። እግዚኣብሄር ክመውት ዘለዎ ኮይኑ ዘይኮነ ክንመውት ንዝግባአና በጃ ንምዃን እዚ ኩሉ ነገራት ተቐቢሉ። ስለዚ ኣብ ቀዳማይ ቆሮንቶስ ምዕራፍ 11 ገሊፅዎ ከም ዘሎ ሕማማተይ ዘክሩ ኢሉ ገሊፅዎ ከም ዘሎ እግዚኣብሄር ኣምላኽ ናቱ መከራ ናቱ ሕማም ክንዝክር ስለ ዝግባአና ቤተ ክርስትያን ፍሉይ መዘከርታ ብምግባር ሶሙን ነናቱ መግለፂ እናሃበት ሶኒ ናቱ ትርጉም ሂባ ንሶሎስ ናቱ ትርጉም እናሃበት ብዓብኡ እውን ዓርቢ ስቕለት እውን ከምቲ ኩላትና ንፈልጦ ናይ ጎይታናን መድሓይናን ኢየሱስ ክርስቶስ መስቀል ኣብ መስቀል ዝወዓሎ ግፍዕን ስቃይን መከራ ንምዝካር ስጋብ ትንሳኤ ዘሎ መዓልትታት ነዚ ኩሉ እናዘከረት ቤተ ክርስትያን ሰሙነ ሕማማት ሰሪዓትልና ኣላ። እዚ ሕማማት እዚ ድማ ነቲ እግዚኣብሄር ኣምላኽ ዝገበሮ ነገራት ንምስትንታን ንምዝካር ቤተ ክርስትያንና ኣብ እግዚኣብሄር ኣምላኽ ዘለዋ ፍቕሪ ቤተ ክርስትያንና ንውዕለት እግዚኣብሄር ኩሉ ግዜ ክተስተንትን ስለ ዝግባእ ብዝያዳ ድማ ነዚ ሰሙን እዚ ብሽሙ ፀዊዓ ብስም ሕማማት ፀዊዓ ንሕና ካብ ኩሉ ንጥፈታት ናይ ስራሕና ተኸልኪልና ኣብኡ ክንውዕለሉ ኢላ ዝሰርዓቶ እዩ። ንሓደ ሰብ ኣቦኻ ሜይቱ ኣዲኻ ሜታ ኢልካዮ ናብ ስራሕ ዝወፍር የለን። ስለዚ ንሕና ከዓ ክርስቶስ ተሰቂሉ ክርስቶስ መይቱ እናተባህለ ኣብቲ ሰሙነ ሕማማት ካብ ገዛኻ ካብ ቤተ ክርስትያን ማለት እዩ ወፂኻ ኣብ ዓለማዊ ስራሕ እንተደኣ ትዋፈር ኮንካ ነዚ ሕማማት ዘይትዝክር እንተደኣ ኮንካ ልክዕ ኣቦኻ መይቱ ስራሕ ምውፋር ኣዴኻ መይታ ኣብ ቀብራ ዘይምስታፍ ምዃኑ ብከምዚ ተረዲእና ነዚ ሰሙነ ሕማማት ክነስተንትኖ ቤተ ክርስትያንና ቅድስቲ ቤተ ክርስትያንና ሰሪዓትልና ኣላ ማለት እዩ። ብሓፈሻ ሰሙነ ሕማማት ጥራይ ዘይኮነ እዚ ኣርባ መዓልቲ እዚ 55 መዓልቲ ኢልና ሰሪዕናዮ ዘለና ኣብ ኦርቶዶክስ ተዋህዶ ቤተ ክርስትያን ኤርትራ ቅዳሴ ብምቅዳስ ማህሌት ናይ ጾመ ኣርባ ዝምልከት ዜማታት ብምስራዕ ሰዓታት ብምቓም ቅድስቲ ቤተ ክርስትያንና ካብ ንሆ ስጋብ ቀትሪ ቤተ ክርስትያን ተኸፊቱ ዝውዕለሉ ኣጋጣሚ እውን ስለ ዝኾነ ኣብ መወዳእታ ንኩሉ ህዝበ ክርስትያን እነመሓላልፎ መልእኽቲ እዚ ጾመ ኣርባ እዚ እግርና ከምቲ ቅዱስ ያሬድ ኣብ ዜማ ናይ ድጓ ገሊፅዎ ዘሎ ይጹም ዓይን
ይጾም እግር ኢሉ ገሊጽዎ ከምዘሎ ብዝያዳ እግርና ክንጾመሉ ክንጾመሉ ዝግባ ግዜያት እዩ። እግርና ኪኖ ናብ ኣብያተ መስተ ናብ ቤተ ክርስቲያን ክንመላለሰሉ ዝግባአና ቅንያት እዩ። እዚ ዘለናዮ ቅንያት ኪኖ ናብ ጓይላ ናብ ቤተ ክርስቲያን ክንመፀሉ ዝግባእ እዩ። ኣፍና ኪኖ ደርፊ ናይ ዝዓለም እዚ ስጋ እንደምናይ እግዚኣብሄር ክነስተማቕረሉ ዝግባአና ቅንያት እዩ። እዚ ዘለናዮ ቅንያት ኣፍና ኪኖ ሕሜት ምስጋና ናይ እግዚኣብሄር ቤተ ክርስቲያን 24 ሰዓታት ተኸፊቱ ክሳዕ ዘሎ ኣፍና ኣብ ሓሜት ዘይኮነ ኣብ ጸሎት ክንጥቀመሉ ዝግባአና ቅንያት እዩ። ኣእዳውና ኪኖ ኣባኣስ ናብ ምትህርራምን ናብ ምፅዋት ክንዝርግሐሉ ዝግባአና ቅንያት እዩ። ኣዒንትና ንጹህ ዝኾነ ነገራት ክንሪኦሉ ዝግባእ እዩ። መንፈሳዊ ፊልምታት ቅድስቲ ቤተ ክርስቲያንና ዘዳለወቶ ብትምህርቲ ቤተ ክርስቲያን ረቲዑ ዝወፀ ያሬዳዊ መዝሙራት እናሰማዕና ሰብ እቲ ዝረኣዮን እቲ ዝሰምዖን ከሰንትንን ክሓስብን ስለ ዝውዕልን ስለ ዝሓድርን ኣብ ንጹህ ነገራት እናውዓልና ንጹህ ነገራት ክነስተንትን ቤተ ክርስቲያን ሓድራ ትብል ዝበላዕኻዮ ከምትጐስዕ ኣብ መወዳእታ ንሕና ድማ እቲ ንውዕሎን እቲ ንሰምዖን ስለ ዝኾነ ውፅኢት ናይ ኣተሓሳስባና ኣተሓሳስባና ክነጽህ እንሪኦን እንሰምዖን ነገራት ክነንጽህ ኣብዚ ናይ ጾም እዋን ቅድስ ቤተ ክርስቲያን ሓደራ ትብል። ዝኸበርኩም ተኸታተልቲ ንሎሚ ዝበልና መደብ እዞም ክትከታተሎም ጽናሕኩም እዮም ነይሮም። ኣጀሚሩ ዘፈጸመና ልዑል እግዚኣብሔር ኣምላኽ ክብሪ ምስጋና ንዑ ይኹን። ኣብ ቀጻሊ ብኻልእ መደብ የራኽበና። ስብሃት ለእግዚኣብሔር ወለወላዲቱ ድንግል ወለመስቀሉ ክቡር።